ቦታ እዩ። ረድኦ ዝብል ሓሳብ ኣነ ይመፀኒ። ፌስ ቫልዩ ነገር ኣለዎ ይሕዋት። ስለዚ ኣነ ብከምዚ ገይረ እየ ዝርድኦ። እዚኣ እቲ ሓንቲ እያ። እታ ካልኣይቲ እዚ ንግደፎ፣ እዚ ተወን እንድዩ ኣይቅየርኒ። ንሕና ከም ደለይቲ ፍትሒ ግን እዚ ዶብ ኣይኮነን ንዓና ቅዋም ከግብረና ዘይክእል ዘሎ ኢልና ክንሓስብ ይግብኣና። እዚ ዶብ ዘይምምታሩ ወይ ጸገም ምስ ኢትዮጵያ ስለ ዘለና ኣይኮነን ኣብ ኤርትራ ዘይቅዋማዊ መንግስቲ ዘለና ኢልና ክንሓስብ ክንክእል ኣለና። ዶብ ዘይምምታሩ it is fine። ኣነ ከም ደላይ ፍትሒ እዚ ዶብ ተመቲሩ እዩ፣ ፋይናል ኤንድ ባይንዲንግ ኢለ የቐምጦ። ኢትዮጵያ ክትቅበሉ የለኪ ክትምትሩ የለኪ ኢለ ጥራሕ እየ ዝሓልፎ። ሎሚ ትመትሮ ጽባሕ ትመትሮ ንዓያ ብዙሕ ዝሕስበኒ ነገር ኣይኮነን፣ ምክንያቱ ውዱእ ዝኾነ። ንዓይ ዝሕስበኒ ላኪን ነዚ እናኸማኻነየ ምልካዊ ስርዓቱ ዘካይድ ስርዓት ኣብ ኤርትራ ኣለኒ፣ ንዑ እየ ኣነ ዝጥምት። ስለዚ ንሕና ከም ደለይቲ ፍትሒ ኣብ ኤርትራ ቅዋምን ኣክቹዋሊ ዓንተወይ ተዛረብኩ እየ ሕጂ ዝደግመልኩም ዘለኹ፣ ትርጉም ዘለዎ እውን ኣይኮነን፣ ምክንያቱ ንደጋግሞ ስለ ዘለና ማለት እየ። ንሕና ኣብ ኤርትራ ቅዋምን ርትዕን እሞ ይፈጠር፣ ድሕሪኡ ብዛዕባ ዶብ ክንዛረብ ኢና። ቅዋምን ርትዕን ኣብ ኤርትራ ምርግጋጽ ከዓ ምሕያል ናይ ሃገር ኤርትራን ምሕያል ናይ ህዝቢ ኤርትራን ዘረጋግጽ እዩ፣ ብመንጽር ናይ ዓለም እውን እንተኾነ ማለት እየ። ምክንያቱ ረመምበር ዓንተወይ ገለ ይገልጹልና ነይሮም እዮም፣ በዓል ተወከል ይኹኑ በዓል እብኒ እዛር። ንሕና ን30 ዓመት ክንዋጋእ እንከ 91 ናጽነት ምስ ኣረጋገጽና ላኪን ዓለም ኣሚን። ስለዚ ፓወር ኣገዳሲ ምዃኑ፣ እቲ ፓወር ከዓ ኣብ ህዝቢ ዝተመስረተ ምዃኑ ይፈልጡ እዮም። 91 ዓለም ንዓና ክትቅበለና ከላ ፈት እንተ ዓለም ንናጽነት ናይ ኤርትራ ክትቃወም ኣይከኣለትን። እቲ ፓወር ናይ ኤርትራውያን፣ እቲ ፓወር ናይ ሃገር ኤርትራ ኣብቲ እሱ ስለ ዝኾነ እያ ዓለም ንዓና ተቐቢላትና። እቲ ፖይንት ኣነ ከቐምጦ እዚ ኣብዚ እዋን እዚ እውን ንሕና ቅዋምን ርትዕን እንተ ደኣ ኣብ ኤርትራ ኣረጋጊጽና፣ ግዝኣተ ሕጊ እንተ ደኣ ኣረጋጊጽና፣ ዩናይትድ ዝኾነት ሃገር እንተ ደኣ ጠጠው ኣቢልና፣ እዚ ዶብ እዚ ክምተር ይከኣል እዩ። ወዲአ ኣለኹ፣ ይቐንየለይ። ኦኬ፣ ሰላማት ሰላም። ይስማዕ ዘለኹ? ኦኬ፣ ሕራይ በል ተዛረብ። ኖ፣ ኖ፣ ቀጽል። ደሓን፣ ደሓን፣ ደሓን። ንዓ ቀጽል ደሓን። ሰላም ከኣ። ሰላም፣ ርሑስ ኣውደ ዓመት። ርሑስ ኣውደ ዓመት። እወ፣ መጀመርያ፣ ዝጾምኩምን ዘይጾምኩምን፣ እግዚኣብሔር ዝዘከርኩምን ዘይዘከርኩምን ኩልኹም እንኳዕ ንጾመ ልጓም ፈትሐልኩም፣ ንትንሳኤ ልደት ኣብጽሐኩም። ኣስዒበ ድማ፣ ሱቕ ኢልና ንሰምዕ ነርና። ክሳብ ክንደየናይ ናይ ፖለቲካ ጸወታ እኳ ምንም እኳ ዓቕሚ እውን ግሁድ ነገርን ረብሓ ናይ ሃገርካን ረብሓ ናይ ህዝብኻን ናይ መጻኢ ሰላም ብኸመይ ክተረጋግጾ ትኽእልን፣ ጽባሕ ንግሆ ዋላ እቲ ዝመጽእ ስርዓት ሓላፍነት ወሲዱ ናይ መጻኢ ሰላምን ናይታ ሃገር ረብሓን ክሕሉ ዘይኽእል እንድሕር ኮይኑ ክመርሐኒ እውን ኣይክእልን እዩ። እዚ ሓደ ነገር ክንፈልጦ ዘለና እዩ። ውዕላት ብዩኤን ክፈርስ ይኽእል። ፖለቲካዊ ረብሓኡ ከርብሖ ዘይኽእል መንግስቲ እንድሕር ኮይኑ ንባዕሉ ንፖለቲካዊ ረብሕኡ ኢሉ ክጠዋይ ይፍትን። ብዙሕ ግዜ ተገይሩ እዩ። ርኢና ኢና። ብዘይ ገለ ምኽንያት ኢራቅ ኣትዮም ክድብድቡ ጠጠው በሉ ዝበሎም የለን። ርኢና ኢና። ን60 ዓመት፣ 70 ዓመት ምዕራብ ሰሃራ፣ ፓለስታይን ክዋግኡ ከለዉ ነዚ ጠጠው ኣቢሎም ሓደ ዓይነት ፍታሕ ንኸምፅኡ ናይ መፃኢ ሰላም ከረጋግፁ ኢሎም ዝፀዓሩ ኣይኮኑን። ኣጋጣሚ ግን ሓንቲ ነገር ርግፀኛ ኮይነ ክዛረባ ዝኽእል፣ ን2 ዓመት እዩ ጴጥሮስ ጋሊ ሰሪሑ ኣብቲ እዋን እቲ። ጴጥሮስ ጋሊ እንተዘይነብር እሞ እዚ ባርያ ኮፊ ዓናን እንተዝህሉ፣ I don't think so። እዚ ታና ክውንነት ናይ ናጽነት እውን ክሳብ ክንደየናይ ከባድ ምኾነት ነይራ ኢለ ይሓስብ ብሓደ ሓደ ግዜ። ንምንታይ? ሓደ ቅድሚኹም ይዛረብ ነይሩ ብዛ እንታይ ዓይነት ጸገማት ከም ዘሎ ናይ UN፣ መን እየን በዓል UN፣ ዋላ እተን ወርልድ ባንክ ዝበሃላ መን እየን ካምፓኒታት ዘእትዋለን? ነተን ሳልሳይ ዓለም ብኸመይ ገይረን ክሕዘአን ይኽእላ? እዚታት ብመጽናዕቲ ዝገብርዎ እዮም። ንሕና ዓቕምና እንታይ እዩ? ዓቕምኻ እንታይ እዩ? ሓይሊ ዶ የድልካ? እወ። ንኽትሕይል ግን እቲ ሕብረተሰብ ሃገሩ ዝፈቱን ንሃገሩ ክከላኸልን ክገብር ዝኽእል ስርዓት እሞ ፖለቲካል ፕላትፎርም ክተቐምጥ ከለኻ እዩ። ስለዚ እድሪስ መኮኒ ብዙሕ ገሊፅዎ እዩ። ካልኣይ ነገር ብዛዕባ ናይ ሓሙሽተ ነጥቢ የድልን እዩ። ኣብቲ ናይ ምትግባር ክልተ ካብ ኤርትራ፣ ክልተ ካብ ኢትዮጵያውያን፣ ክልተ ከዓ ካብታ ሽማግለ ኮይኖም ንኸምዚ ዓይነት ኣናእሽተይ ኢሹ ክፈትሕዎ ይኽእል። ግን ክሳብ ክንደየና እዮም እቲ ናይ መጻኢ ሰላም ከረጋግጹሉን ብሰላም ክዓርፍን ዝኽእል? ኣብ ብዙሕ ቦታታት፣ ኣብ ገለገለ ቦታታት ንኣብነት ከምዚ ዓይነት ኣናእሽተይ ዶብ ዘጋጭዎም ነበረ። ኦም ዘሪኦም ንኢንቫይሮንመንታል ንክልቲኡ ሃገር ከርብሕ ዝኽእል እውን ዝገበሩሉ ቦታታት ኣሎ። እቲ ድሌት ናይ መጻኢ ሰላምን ናይ ክልቲኡ ህዝቢ ተረባሕን ናይ ክልቲኡ ሃገር ከርብሕ ዝኽእልን ድዮም ክገብሩ ዝኽእሉ? ኖ፣ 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 ኣይኮነን። ኢትዮጵያ ናይ ባዕላ ፖለቲካዊ ክስረት ከይትኸውን ብምኽንያታት ክሳብ ሕጂ ኣጽኒሓቶ እያ። ኤርትራ እውን ከምኡ። ምክንያቱም ናይ ሰላም ክሳብ ክንደየናዩ ኣብ ሓደ ሕብረተሰብ ነቲ ፖለቲካዊ ለውጢ ይኹን ናይ ዝመጽእ ክትሓስብን ክትሰርሕን ትኽእለሉ። ፖለቲካዊ ምስምስ ክትገብረሉ ኣይትኽእልን ኢኻ። ግን ኢሉ ኸዓ ነዚ ጉዳይ እዚ ግን ዋላ እኳ እንተሃለወ ንህዝባዊ ስርዓት ንምትካል ፖለቲካዊ ነጻነት ንክግበር ህዝባዊ ስርዓት ንክሰርሕ ዝኽልክለካን ንክትቃለስ ከዓ ዝኽልክለካ ነገር የለን። ሕጂ ኣነ ከም መንግስቲ ውክልናየ ኮይነ እዚኣ እንተኾነት፣ እዚኣ እንተኾነት ክዛብ ናይ ዶብ ሕቶ ከይኮነ፣ ንሱ ነቲ ዝመጽእ ስርዓት፣ እቲ ዝተኽሎ ስርዓት እንድሕር ተወዲኡ ቅድሚ እዚ ስርዓት እዚ ምውዳቑ ዝበለጸ እንተዘየሎ ግን ነቲ ስርዓት እየ ዝገድፈሉ። ንሱ እዩ ናቱ ሓላፍነት። ኣብዛ ሰዓት እዚኣ ግን ኣነ ክሓታ ዝኽእል ህዝባዊ ስርዓት ንኽትከል 25 ዓመት ዝወሰድናዮ ናይ ፖለቲካ መስመር ማሕበራዊ ፍታሕ ከምጽእ ኣይከኣለ፣ ቁጠባዊ ምዕባለ ከምጽእ ኣይከኣለ፣ ናይ ፖለቲካ ናጽነት ከፍቅድ ዘይከኣለ ስለ ዝኾነ ከም ህዝቢ ክሓታ ዝኽእል እዚአን ሰለስተ ነገር ነዚአን ከዓ ክቃለስ እየ። ሕጂ ዓቕመይ ይፈልጥ እየ። ኩነታት ናይ ሃገረይ ግን እንታይ ኣሎ፣ እንታይ ዓይነት ናይ ፖለቲካ ኢሹ ኣሎ ምስ ጎረባብቲ ንኽፈልጥ ከምዚ ክኸውን ዶ ኾን ይኽእል እብል ይኽእል እየ። እዚ ግን ነፃ ኦፊሻሊ ዝተገብረ ነገር እሞ ብውዕል ዝተገብረ ነገር መሊሰ ነቲ ናይ ሃገረይ ፖለቲካዊ ኩነታት ንከም ዝሃርም ገይረ ባዕለይ ስለ ዝጸላእኽዎ ነዚ ስርዓት ከምኡ ኣይገብርን እየ። ሕጂ ኣብዚ ኢና ንጋገ ዘለና። ስለዚ እቲ ናትና ስራሕን ክንሓቶ ዝግብአናን ብቕሙጥ ኣቐሚጥና ተንሰርሐሉ እታ ዝሓሸት እያ። ንፖለቲካዊ ረብሓኡ ኢሉ ሓደ መፂኡ ኣብዚ ክዛረብ ይኽእል እዩ፣ ኣብ ካሊእ ክዛረብ ይኽእል እዩ። መንግስቲ ኤርትራ ከምዚ ክትቅበሎ ኣለዋ። እንታይ እየ ፈሊጠ? ዲቴይል ክፈልጥን ዲቴይል ክገልጽ ኣለኒ። ከምኡ ከዓ ክብል እንድሕር ክኢለ ምክታዕ ክጅመር እዩ ማለት እዩ። ኣብ ወደ ግዜ ከጥፍኦ ዝደሊ ወይስ ኣነ እታ ዝሓታ ሕቶ ነዚ ስርዓት እዚ ዲማንድ ዝገብሮ ነገር እየ ኣነ ክሓትት ዘለኒ? ስለዚ እቲ ክትዕ ናይ ትምህርቲ ምእንቲ ክኸውን the unity of struggle ኣብቲ መጀመርያ ክገብሮ ዝግበአኒ ንንጹር ዕላማ ኮፍ ኣቢለ ከመይ ኢለ ክጓዓዝ ክብል ክፍትን ከለኹ እየ ነነብስና እስኪ ንሕተታ። ንኡ ድየ ዝሰርሕ ዘለኹ ንበል። ኤክስኪውዝ ክገብር ይኽእል እየ። UN ሰረቕቲ እዮም፣ UN ኮረፕሽን እዮም፣ UN ከምዚ ገይሮም፣ UN ከምዚ ገይሮም። ኣብኡ ኣይበጻሕኹን ኣነ። ኣብዛ ሰዓት እዚኣ መድረኻዊ ፖለቲካዊ ኩነታት ናይ ሃገረይ ከም ህዝቢ ኮይነ፣ ከም ሰብ ኮይነ ክሓቶ ዝግብአኒ ሕቶታት ንሱ ክገብር ዘይምኽኣለይ ናብ ካሊእ ኣየንጥረንን እዩ። ንሱ እሞ ክገብር፣ ንሱ እንድሕር ዝገብር ኮይነ እቲ ኣነ ክገብሮ ዝግብአኒ ገይረ ማለት እዩ። ኣብ ከምዚ እንድሕር ተዛሪብናዮ ከፍሪ ዝኽእል ባህላየ። ማይክ ፍሪ፣ ማይክ ንኣኻትኩም። ብሩኽ ሓድሽ ኣውደ ዓመት ከዓ ንኩልኹም። ወዲኻ ዲኻ? እስከ ሓደ ሓደ በሉ ነበሩ። እወ፣ ወዲኤ፣ ወዲኤ። ትስማዕ ኣለኻ? ኦኬ፣ ኦኬ። ኣራይ። ባባ ገዛእ ዲኻ ሓቀይ? ተዘይተጋጌስ ከምኡ ኮንካ ጥዒምካና ተስምካ እቲ ድምፅኻ። ኣነ ብላክ ላየን እየ፣ ብላክ ላየን። ኦኬ፣ ኦኬ፣ ሕራይ፣ ሕራይ። ኦኬ። መርሓባ፣ መርሓባ ዳልቶን። ሰላም፣ ሰላም ንኩልኹም። ርሑስ ኣውደ ዓመት ይግበረልና። ኣነ ኣብዚ ሓሳብ ትህብዎ ዘለኹም ኩሉ ጽቡቕ እንድዩ፣ ግን እስኪ ጫቑት ካብ እንቋቑሖ ምስ ወጸት ሲ እንታይ ትብል? ጫቑት ካብ እንቋቑሖ ምስ ወጸት ብእግራ ትኸይድ፣ ጩቕ ጩቕ ትብል፣ ገለ ኩሉ ድምፂ እናሃበት እያ ትኸይድ። ሕጂ ከም እግሪ ተኽሊ፣ ከም ጫቑት ኮይና ክንከይድ ኣለና ንፍቕርን ሰላምን ንምባል እየ። እንተተረዲእኹምን ማለት እዩ። ተረዲእኹምኒ ዶ? ብዝኾነ፣ ንእሽተይ ሰብ ክሳብ ዝወሃለል እቲ ካብቲ ቶፒክ ኣይውፅን እየ። ከምኡ ግን ከይንኸውን እዚ ፓልቶክ እዚ ነባ ጥራሕ ዘይኮነ እንግድዓና ቀሊዕና፣ ጉልባብና ቀሊዕና ኢና ንቃለሰሉ ዘለና። እዚ ፓልቶክ እዚ ንዛረበሉ፣ ኩሉ ነገር ከዓ ንገብረሉ። ከምኡ እንዲ ሓቀይ ኣብ መስትያት ጥራሕ ዘይኮነ ብተግባር ክኽየር ዝግብኦ ነገር ተደኣ ሃልዩ ክኽየር ክኽእል ኣለዎ። ተወከል ሓወይ፣ ክጉየየሉ ዝኽእል ነገር ተደኣ ሃልዩ፣ ተቐይሮ ክመጻሉ ዝኽእል ነገር ተደኣ ሃልዩ ሕጂ እዩ። ሕጂ ብዛዕባ ቅዋም ክግበረልና ካብ ኢሳያስ መይቱ ኢልዋ እኮ ሓንሳብ ቀደም ዝሞተ ኢሉ ኣኸለ ወዲዎ እኮ እዩ። ኣብ ደም ዝኣተወ ሰብ ካብ ስልጣን ክወርድ፣ ቅዋም ክገብር፣ እንታይ ዶ ኣበይ ዶስ ንጽበ ተደኣ ሃሊና፣ ካብ ብዕራይ ጸባ ኢና ንጽበ ዘለና ማለት እዩ። እዚ ኣነ ማለት ሲ ብናተይ ኣይቅበሎን እየ። ኣብ ደም ዝኣተወ እዩ። ሓንቲ ሕቶ ሓተካ ተወከል ሓወይ፣ ምሳይ ስለ ዘለኻ፣ ኣብቲ ሓደ ጽሕፍ ስለ ዘለኻ፣ ጉዳይ ናይ ዶብ መን ይውክልና ሒዝዎ ነይሩ? መን ሒዝዎ ነይሩ? ጉዳይ ናይ ዶብ መን ሒዝዎ ነይሩ? ከጽሓፈለይ። ተጋጊኻ። ህግደፍ ግን ሓላፊ ናይዚ ሰብ ነይሩ። የለን ግን ኣብ ትሕቲ ጉድጓድ ሰፊሩ። እንተዘይተጋግየ ድሩዕ ኣብዚ እዋን ብራቮ ሃይለ ድሩዕ ሒዝዎ ነይሩ እዚ ጉዳይ እዚ። ኣበይ ኣሎ? ንኸይትግበር ብሓንቲ ቃል ኣሳቢብካ እዚ ኩሉ ሽግር መፅዩ። ኣበይ ኣሎ ናይዚ ውሕስነት ዝወሰደ ሰብ? የለን። ብትኽክል ክንመፅእ ተዳ ኮይና ጉዳይ ናይ ባድመ ክንዛረብ ተዳ ኮይና ንሕና ኢና መንግስቲ ክንከውን ዝግባኣና ኣብዚ እዋን እዚ። ካብዚ መንግስቲ እዚ ብዛዕባ ባድመ ዝዛረብ መንግስቲ እንተ ደኣ ሃልዩ ኣነ ይጋገ ኣለኹ ማለት እዩ። ረሲዕዎ የለን። ኣብ ህዝቢ ምጥፋእን ኣብ ዜጋታቱ እዩ ወሪዱ ዘሎ። ኣብ ዜጋታቱ እዩ ወሪዱ ዘሎ ኣሕዋት። ተተጋግየ ተጋጊኻ ኣለኻ ክትብሉ ትኽእሉ ኢኹም። ኣፍ ንኸጥዕም ንህዝቢ ንምትላል ወያነ ኣመሪካ ካብ መልሓሱ ዝወፀ ነገር ኣሎ እዩ። እቲ ሽግር ቀንዲ ነገር ግን ብዛዕባ ባድመ፣ ብዛዕባ እዚ መንእሰያትና ዝጠፍኡሉ ሓቲቱን ካልእን ኣይፈልጥን እዩ። ኣነ ኣምሓርኛ ኣይክእልን እየ፣ ግን ኣብቲ ዘውፅኦ እዚ ሕጂ ፕሬዚደንት ተመሪፁ ዘሎ ብዛዕባ ባድመ ብዙሕ ነገራት ይብል ነይሩ። ብዛዕባ ኤርትራ እውን ብዙሕ ነገር ይብል ነይሩ። ንፅቡቅ ክኸውን ይኽእል እዩ ዝብል ግምት ኣለና። ኣነ ነታ ሽማ ኣየንብብን እየ። ማለት ኣይሰምዕን እየ ኣምሓርኛ። ኣብዚ እዋን እዚ ንሕና ግን ቋንቋ ኣይሰምዕን እየ ምባል እኮ መሰብ ወርቂ ሓወይ እቲ ኣሽሙ ኣይኮነን፣ እቲ ሓቂ እየ ዝዛረብ ዘለኹ። ስለዚ ንሕና ኣብዚ እዋን እዚ ክንጓየሉ ንኽእል ነገር ግን ኣሎ ኣሕዋት። ክንጓየሉ ንኽእል፣ ክንካትዓሉ ንኽእል ብዛዕባ ባድመ እንድሕር ዳ ኮይኑ ካብ ኢሳያስ ክንፅበ የብልና። ንሕና ኢና ኖ፣ ኣይነ ፕሮብለም፣ ፀገም የለን፣ መሰብ ወርቂ ሓወይ። ንሕና ኢና ሕጂ ግዳያት ብዛዕባ ባድመ ድዩ፣ ብዛዕባ ቅዋም ድዩ፣ ብዛዕባ ስምምዕ ናይ ክልተ ሃገራት ድዩ፣ ብዛዕባ ካልእ ድዩ ክንገብሮ ዝግባኣና ንሕና ሕጂ ኢና። ዝሓለፈ ሓሊፉ፣ ዝተረፈ ኣይሕፈስን እዩ። ኣይሕፈስን እዩ። ንዓና የማስልኩም ይበሃል እዩ። ኣብዚኣ እንድሕር መፂ ሕጂ ኩልኩም ኢኹም ትፀሉኒ። ኩሉ ህዝቢ ትግራይ እንድሕር ዳ ኸድካዮ፣ ኣታ ንሕናሲ ጥሮታ ናይ ደቅና ከማን ንበልዕ ኣለና፣ ናይ ስዋኣትና ጥሮታ ከማን ንበልዕ ኣለና። ንኹም ግዳ ፋይዳ ዘይረኸብኩምሉ ቃልሲ ተቃሊስኩም ዝብሉ ህዝቢ እዮም፣ እቶም ጎረቤትና ማለት እዩ ዝብሉ ህዝቢ እዮም። ናይ ብሓቂ እየ ዝብለኩም ዘለኹ፣ ብዘይ ምግናን ኣይኮነን። እዛ ጉዳይ እዚኣ ኸዓ ኣብዚ ፓርቶግ እዚ ሓደ ነገር ክግበር ክኽእል ኣለዎ። እቶም ኣውንን ዘይከውንን ዕንክሊል ዘብሉና ንጻረ፣ እንሻላ 10 ሰብ ንኹን፣ 10 ሰብ ዋላ ንኹን፣ ነቲ ህዝቢ ክኸውን ዝግብኦ ነገር ክትዘራረብ ክትክእል ኣለካ። ኣብዚኣ ኸዓ መን እዩ እቲ ወሳኒ? ኣድሚናት ጥራሕ እዮም። ኣብዚኣ ሕጂ ኣነ ኤርትራዊ እየ። ምእንቲ ኤርትራ ዝዛረብ ኣለኹም፣ ኣነ ኸዓ ምእንቲ ኤርትራዊ እየ ዝዛረብ። ንኤርትራ ሕጂ ምስ ወያነ ክካታዕ ዝኽእል ደላይ ፍትሒ ጥራሕ እዩ። ሕጂ ፈቲና ጸሊእና ደላይ ፍትሒ ኢድን ጓንትን ኮይኑ ክገብሮ ዝግብኦ፣ ክሓቶ ዝግብኦ ነገር ደላይ ፍትሒ ጥራሕ እዩ። ካብ ኢሳያስ ንጽበ እንድሕር ዳ ኮይና ግን ኣብ ደም ዝኣተወ ሰብ እዩ። ካብ ስልጣን ክወርድ፣ ቅዋም ክገብር፣ እሱ ኸ ብድሕሩ እንታይ ከም ዝወርዶስ ይጠፍኦ ዶ መስለኩም? ምንም ኣነ ዘይብላ ሳዕሪ ትቆላ እዩ ገይርዋ እታ ሃገር። መሻይኽና ጠፊኦም፣ ጳጳስና ጠፊኦም፣ ካህናታትና ጠፊኦም፣ ህዝብና ብምሉእ ትሕቲ ጉድጓድ ኣሎ። ዝፈተሾ ሰብ እውን የለን። ብህይወት ስለ ዘለና ኢና ንሕና ኣብዚ ንልፍልፍ ዘለና እምበር፣ እቲ ጸገም ኣብ ህዝቢ ኤርትራ ዝወርድ ዝፈልጦ ነገር የለን። እቲ ሓደ ሓደ ነጥብታት ስኢልካ ዕብይ ዕብይ ዝበለ ነገር እዩ ዝረአ ዘሎ። ካብዚ ክወርድ ማለት ብዛዕባ እዚ ክዛረብ ማለት ኢሳያስ ብሕጂ ሕልሚ ደርሆ እዩ። ንዓይ ሕልሚ ደርሆ እዩ። የቐንየለይ ዝሓወይ። ምሉእ መዓልቲ ሕማቕ ጥራሕ ክጸብዐልካ። ሕልሚ ደርሆ እዩ ካብ ኢሳያስ። ዘይከውን እዩ። ኣይከውንን እዩ። ነዚ ብጎቦ ዓይንና እናረኣና ግን፣ ብጎቦ ዓይንና እናጠመትና ነዚ ጉዳይና፣ ጉዳይ ዶብና ይኹን፣ ጉዳይ ቅዋምና ይኹን፣ ጉዳይ ምስ ዶባትና፣ ምስ ጎረባብትና፣ ዶባትና ዝወሰዱ ዘለዉ እንተ ደኣ ኮይኑ፣ ንሕና ጥራሕ ኢና ክንረዳዳእ ንኽእል። ብዘይ ምናኣስ፣ ብዘይ ዝኾነ ነገር። እዚኣ ምስ ንገብር ንሕና ደለይቲ ፍትሒ፣ ንሕና ኢና ፕረዚደንት ነቲ ሃገር። ንሕና ኢና ፕረዚደንት ክበሃል ከሎ ግን፣ እዚ ፓልቶክ እዚ ንድኻም ወይ ንስለ ወልፊ፣ ንስለ ዘረባ ጥራሕ ዘይኮነ፣ እድሪስ ባጎና ሓወይ፣ ተወከል፣ ዳንቶን፣ ነብስና ሓኺኽና ሓደ ነገር ክንገብር ኣለና በሃላይ እየ። ብዛዕባ ኢኑስኣር ዝካታዕ ንስኻ ኣንታ ደላይ ፍትሒ ኢኻ። ሰዋስው ግን ኣየድልን። ሓንቲ እያ ተድልየና ዘላ እኮ ንሕና። ሓንቲ ነገር። ደላይ ፍትሒ እንታይ ክኸውን ኣለዎ? እዚ ስርዓት እዚ ከ መን እዩ? ካብቲ ኩርስኡ ዘውርዶ መን እዩ? ምንም ተኣምር እዚ ብምርዳእ ብዝኾነ ነገር ፍታሕ ከምፅእ እዚ ስርዓት እዚ ሲ ዋላ ምስዚ ሕጂ መፂዎ ዘሎ፣ መፂኡ ዘሎ መንግስቲ እውን ክረዳዳእ ይኽእል እዩ ዝብል ሰብ ተዳሃልዩ ለዋህ ጥራሕ እዩ ዝብሎ። ምኽንያቱ ህዝቢ ኤርትራ ክሓቶ እዩ። ካብ ምርድዳእ ምስዚ ፕረዚደንት ሕጂ ወይ ድማ ናይ ኢትዮጵያ መፂኡ ዘሎ ካብ ምርዳእ ነፋሪቱ ገይሩ ኣበይ ኢኹም ትብሎ ኣብኡ ምኻድ ሓዞ ናብ ሃይለ ማርያም ዝቕመጠሉ። ካብዚ ጠቕላላ ክኸውን ኣይኽእልን እዩ። ልዕለይ ከዓ ፖለቲካ ዝፀገብኩም ሰባት ኢኹም። ነዚ ነገር እዚ ግን ንሕና እንታይ ክንገብር ክንክእል ኣለና? ዚምባብዌ እወ፣ ዚምባብዌ እዩ ክኸይድ እዩ። ነዚ ሃገር እዚኣ ፍታሕ ከምፅኣላ እዩ፣ ከምዚ ክገብር እዩ፣ ምስ እከለ ክመያየጥ እዩ፣ ኣብ ጣውላ ኮፍ ክብል እዩ ዝብል እምነት መስተሒል ኣይኸውንን። ኣኸለ። ድሪስ ባጎና ሓወይ ኣይትሓዙለይ። ግን እንታይ ክንገብር ኣለና ኣብዛ እዋን እዚኣ? ምሁራት ሕጂ እዮም ዘድልዩ። ኣበይ ኣለኹም እቶም፣ ኣበይ ኣለዉ እቶም ምሁራት ኢና ንብሎ? ኣበይ ኣለዉ እቶም ደካትር ኢና ዝብሉ ኣብ ደንበ ፍትሒ? ኣብኡ ክንዛረብ ክንክእል ኣለና። ክንፅውዖም ክንክእል ኣለና። ክካትዑ ክኸዱ ኣለዎም። ዶባቶም ባዕላቶም ክኸልዎ ክኽእሉ ኣለዎም። ኣብዚ ተኣሲሮም፣ ተኣሲሮም፣ ተኣሲሮም ምባል ምንም ትርጉም ዘለዎ ኣይኮነን። ለባማትን ምሁራትን ኣቦታትን ኣለዉ። ነዚ ዘይንኸውን እንተ ደኣ፣ ኣንታ ንሕና እኳ ኮለል ንብሎ ዘለና ዘይንጠቅም ስቕልና ደቦ ደቦ ስቕልካ ኮለል ኮለል ዓቕሊ ጽበት። ፈሪሕኻ ሞት፣ ተቢዕኻ ሞት። እንታይ እቲ ምሁር ዝበሃል ብድላዩ ቋንቋ ክዛረብ ዝኽእል ብድላዩ ግበር ኮለል ከተብለና ሓዲርካስ ብድላዩ ቋንቋ ክዛረብ ዝኽእል ኤርትራዊ ሕጂ እምበኣር እቲ ዝደለዮ ክሓትት ከሎ ግን ንሕና ከም ደለይቲ ፍትሒ እንታይ ኮይና ክንጸንሕ ክንክእል ኣለና? መን ዝበሮ እዩ? መን እዩ እንታይ ዶስ ኣበይ ዶስ ኣብ ሃሰውየ ክንኣቱ የብልናን። ክንኣቱ የብልናን። ነብስና ከነሕስም ክንክእል ኣለና። እቲ ምሁር ዝበሃል፣ እቲ ዶክተር ዝበሃል ሕጂ ነብሱ ክሕስም ክኽእል ኣለዎ። ሕጂ ክጎይ ክኽእል ኣለዎ። ክንዲ ዝሓተተ ይሕተት፣ እቲ ደላይ ፍትሒ ኸኣ ግቡኡ ይገብር። እንታይ እዩ ዘድሊ? ኣብዚ ክንከይድ ኣለና። ብዛዕባ ዶባት ሕጂ ንሕና ኣብ ፓልቶክ ተዛሪብና ኣይንፈትሖና። ተግባር ነገር ግን ክንገብር እስከ ሃየ ንግበሮ። ብዛዕባ ዶብ ዝሓትት ሰብ ኢሳያስ ኣይኮነን፣ ደላይ ፍትሒ ዝሓትት። ሃየ እስከ ንግበራ እዚኣ። ኣነ ጉባኤ ክገብር እታ ዝተባሃልኩዋ ኣነ ዓቕሚ የብለይን ምስ ፕረዚደንት ክራኸብ፣ ፕረዚደንት ናይ ኢትዮጵያ። እታ ከም ህዝበይ ክገብራ ዝኽእል ነገር ግን ክገብር፣ ወከልቲ ምሁራት ግን ነውፅእ። ብዛዕባ ዶብ ድዩ ክሕተት፣ ብዛዕባ ህይወት ድዩ ክሓትት፣ ብዛዕባ ቅዋም ድዩ ክሓትት፣ እቲ ደላይ ፍትሒ ኣብኡ ዘለዉ ኣካላት እውን ክሕተቱ ኣለዎም። ፈቲና ጸሊና። ስለዚ ኣብ ካልእ ስምዒት እውን ከይኣቱ፣ ቆቋሕ ግን ናይ ብሓቂ ስርዓት ተገበርካ ዝሓሸ ኮይኑ ይስምዓኒ ክቡር ሓው። ብጣዕሚ ዋላ ኣድሚናት እውን ኣብዚ ገዛ ሪስፔክት ኣለዎም ምሳኻ። ምክንያቱ ቀስ እንዳበልካ ስለ ትዛረብ ስቕ ኢሎም እዮም ክስታይ ዝገብሩኻ። ንሰብ ምንኣስ እንታይ ሽሙ ገለ ገለ ግን ጽቡቕ ኣይኮነን። ሓጢኣት እዩ። እዚ ጉዳይ እዚ ከዓ ንዓይ ኣይቀርበን፣ ንዓኻ እውን ኣይርሕቀካን እዩ። ሱቕ ኢልካ ምስማዕ እውን ጽቡቕ እዩ። ንሰብ እናተበየ ሕማቕ ጽሑፍ ክትጽሕፍ፣ እንታይ ደስ ኣበለስ ክትብል፣ ክስሕቕ ግን ኣንፈት ናይ ሰብ እንኳዕ ኣብቲ ልብና ኣይትኣቱ። ጽባሕ ንግሆ ከዓ መሲሉኒ ነይሩ ክትብል ኢኻ። ስለዚ ቀስ በል፣ ዓቕለኛ ኮንካ ኢኻ ትቐርብ፣ ኣስተውዒለልካ እየ ኣብዚ ገዛ። ግን ኣንፈት ናይ ሰብ ኣይተስሕት ክቡር ሓው። ብቋንቋይ ስለ ትዛረብ ኤርትራዊ ምዃንካ ይኣምን። ኣነ ምእንቲ ኢትዮጵያ ወይ ምእንቲ ትግራዋይ ኣይቃለስን እየ። ምእንቲ ህዝቢ ኤርትራ እየ ዝቃለስ። ምእንቲ ህዝቢ ኤርትራ ከዓ ትማሊ እውን ትጠቕሶ ነርካ ብዛዕባ ባድመ ተወሪርና ኣለና፣ ኣይቀሰናን ኣሎ እቲ መንግስቲ፣ መንግስቲ ይቀሰናን ኣሎ፣ ህዝቢ እውን ኣይቀሰናን ኣሎ፣ በዚ ጥራሕ እዩ ሕማቕ ዘሎ ትብል ነርካ ትማሊ። እሱ ጥራሕ ኣይኮነን። መን እዩ ዝሓቶ? ብዛዕባ ባድመ ኢሳያስ እምበኣር ሓይቱ ክሓተልካ ኣይትጸበ። ንሕና እውን ከም ደለይቲ ፍትሒ ንባድመ ዘለዉ ሰበ ስልጣን ኣብ ኤርትራ ብዛዕባ ባድመ ክሓቱልና፣ ብዛዕባ ቅዋም ክሓቱልና ዝኽእሉ ኣካል ኮይኑ ንዓይ ኣይስምዓንን እዩ። እንታይ እዮም ዝገብሩ ዘለዉ ሕጂ ኣብዚ እዋን እዚ ግን? ኩሉ ግዜ ተጠራጣራይ ክኸውን ኣለዎ። መንገዶም እዮም ዘጽርዩ ዘለዉ። መንገዶም ከጽርዩ እንተ ደኣ ኮይኖም ግን እቶም ምሁራት ሕጂ ክትንስኡ ክኽእሉ ኣለዎም። እቶም ብድላዮም ቋንቋ ክዛረቡ ዝኽእሉ፣ እቶም ከም ድላዮም ክገልጽዎ ዝኽእሉ፣ ንህዝቢ ኤርትራ ከንብሮም ይኽእል እዩ ዝብሉ ምሁራት እኮ ኣለውና። ተዓቢጦም ስቕ ኢሎም። ከነበራብሮም ክንክእል ኣለና። ከነተስኦም ክንክእል ኣለና። ጽባሕ ንግሆ ነርና እንታይ ክዓብሰልና እዩ ንዓና? ንሕና ተዛሪብና ብተዛሪብና ጥራሕ ኢና ንተርፍ። ዋላ ሓንቲ ነገር ንገብሮ ነገር የለን። ጉየይ ተተባሂልና ሓደ ጎቦ፣ ሓደ ታባ ክድይብ ይኽእል እያ፣ ሓደ ቁልቁል ክወርድ ይኽእል እያ። ካብኡ ሓሊፈ ተሪፈ ግን ምንም ዋላ ሓንቲ ነገር ዝገብሮ ነገር የለን። እስከ እድሪስ ባጎኒ፣ ኩልና እዞም ኣብ ዘለና ክቡራት ኣሕዋት፣ ነዚኦም ንጸውዓዮም። ተግባር ክሰርሑ ከም ዘለዎም ከዓ ክንገብር ክንክእል ኣለና። ተግባር ክሰርሑ እንተ ደኣ ኮይኖም ከዓ ንሕና ኢና ከነስርሖም ንኽእል። ብዛዕባ እዚ ንዛረብ ዘለና፣ ብዛዕባ ባድመ ድዩ፣ ብዛዕባ NSR ድዩ፣ ብዛዕባ ኩሉ ነገር ክግበረልና ዝኽእል ነገር ንሕተቶም። እድሪስ ባጎኒ ዓቕሚ እንተ ደኣ ሃልይዎ ክኸይድ ኣለዎ። ዝሓተቶ ከዓ ክገብረሉ ዝኽእል ከዓ እዚ ደንበ ፍትሒ እዩ። ብዘይ ኳሕ ብዘይ ከርማሕ ሎሚ ደኣ ንኤርትራ ንሞት ንምነየሉ ዶ መስለኩም ኣንቱም ሰባት? ብረት ሒዝና ዘይንሓውና ኢና ክንቀትል፣ ተሓውና ዘይንዓና ይቀትል። ነዚ ዝትምነ ኤርትራዊ ኣሎ ድዩ? የለን። ግን መራሒ ተሳኢንዎ በብኢድካ ኮይኑ። እዚ ክትብልዎ ዝጸናሕኩም እኳ ጽቡቕ እዩ፣ ግን ስለ ንዘረባ ጎረሮኻ ስጋብ ትልሕትት ኣውደ ኣመት ኢሎም፣ ብዛዕባ ኣውደ ኣመት ሃገር ስለ ዘላትና ሰብ ኣብዛ ሕጂ ዘለናዮ እዋን ዓንገረር ዝብል ኣሎ ቃላት ጎረርኡ ኣብ 5 ኣብ 10 ድምፂ ዘእቱ ሰብ ኣለና ኣብዚ እዋን እዚ። ንሕና ግን ኣብዚ ቀይሕን ጸሊምን ንፋስ ኣድንያ ኩሉ ነገር ኣለና ንሕና ኣብዚ ዓዲ ኣብ ዘዘለናዮ። ስለዚ ነዚ ጉዳይ እዚ ክንገብር ተዳ ኮይና ክቡራት ኣሕዋት፣ ህድግነለ ኢልና ነብስና ዓቲብና ንጸውዕ። እዚ ከንታዋዩ ኣይንበል፣ እዚ ከመንዩ ኣይንበል። ጸውዓዮም ካብ ውድባት ጥራሕ ክንጽበ ድሕሪ ኮይና ግን ትሩፍ እንድሕር ደጊም ንውድባት ዝጽውዕ ንግበር፣ ንህዝቢ ዝጽውዕ ንግበር፣ ንቅዋም ዝጽውዕ ንግበር፣ ንዶም ዝጽውዕ ንግበር። እዚ ከይገበርና ፍታሕ የለን። ሕጂ እውን ከም ዘረባ ኮይና ክትሓልፍ እያ። ክማን ዋና እውን እዚ ሕጂ መፂኡ ዘሎ፣ ፕሬዚደንት ንብሎ ዘለና። ኣነ ካብ ተዓዘብክዎ ግን ሰላማዊ መንገዲ ክፍታሕ ኣለዎ ዝበለ ኮይኑ ተሰሚዕኒ። ኣነ ካብቲ ቃላቱ ብሰላማዊ መንገዲ ክግበር ክኽእል ኣለዎ። እቶም ሰላማዊ መንገዲ ክገብሩ ዝግብኦም ኣቦታት፣ ሓላፍነት ዝወሰዱ ትሕቲ ጉድጓድ ኣለዉ። ስለምንታይ ከምኡ ተገይሩ? እታ ሃገር ጥራሕ ሰላም ንኸይትረክብ ንህሊ ኸዓ እቲ ዝደለዮ ኮይኑሉ ኣሎ። እድሪስ ባጓኒ ትህወኽ ዲኻ ዋላ ንእሽተይ ማለት ሲ? ሕጂ እውን ሰላም ሰላም ቀዛል። ሕጂ እውን እንተኾነ ኣንተ ኣተንባህ ኣቢለልኩም ነይረ። ሕጂ እውን ከይንማኖ ትህወኽ ተኾንካ ማይክ ንዓኻ ክበካ እየ እድሪስ ባጎኒ። ከምኡ እንተኾይኑ ግን፣ ንእሽተይ ናይ 3 ደቂቃ ኣለኻ ዶ? ኦኬ። ኢለ ክነርአ ከይተማነና፣ ኢለ ክነርአ ከይተማነና፣ ብሓንሳብ ክንነብር ክሳብ ግዜ ሞትና። ዓካተይ በሊዐ እንድሕሪ ሰተማይ፣ ዓካተይ በሊዐ እንድሕሪ ሰተማይ፣ ደጊም ተጣሊና ሮማይ ሮማይ። ኣቁርደት ተሰነኢ መሬት ዓርኮብኩባይ፣ ኣቁርደት ተሰነኢ መሬት ዓርኮብኩባይ፣ ዓካተይ በሊዐስ እንድሕሪ ሰተማይ፣ ደጊም ተጣሊምና ሮማይ ሮማይ። ኣውሶ፣ ስለዚ ሕጂ እውን እዚ መፂኡ ዘሎ ጉዳይ ከይላሕላሐ ክንጎይ ክንክእል ኣለና ዝብል እየ ኣነ። በቶም ቀደም ዝደረፍዎ ፀይቆሎም ክኸውን ይኽእል እየ። ከይንማኖ ሕጂ እውን ከይተማነና ሓደ ሓደ ነገር ለውጢ ክንገብር ክንክእል ኣለና። ኣውደ ዓመት እዩ ንዛረቦ ዘለና። ካብ ልበይ እየ ዝዛረብ ዘለኹ። ስለ ፓልቶክ ጥራሕ ዘይኮነ ምእንቲ ህዝቢ ኤርትራን ምእንቲ እቲ ኣብ ሽግርን መከራን ዘሎ ክፍትሓሉ ንሕና እውን ዋላ ንሓንቲ መዓልቲ እውን ትኹን ድርኩኺትና ባዕልና ክንከፍታ። እቶም ኣቦታትና ኣብዚ ዘለኹም ብመራኹስ ትኸዱ ዋላ ንፍርቂ ሰዓት እውን ትኹን መሬትኩም ክትርእዩ፣ ሬሳኹም ክቕበር ብኽብሪ። እዚኣ ጥራሕ ናተይ ትምኒት። ስለዚ የቐንየለይ እድሪስ ባጎኒ። ምስ ወዲ ሰብ ኩሉ ግዜ ጌጋ ኣሎ። ጌጋ መፋጥርትና እዩ። እታ ናተይ ስምዒት፣ እታ ናተይ ድሌት ግን ዒሕ ካብ ንብልሲ ከምዚ ዓይነት ስጉምትታት እውን ምርሑና፣ ኣምፅኡልና እየ ዝብል ዘለኹ። ጥርዓነ እየ ዝቕርብ ዘለኹ እሞ ደሓንኩም፣ የቐንየለይ። ኣታ ቢራ ሰቲና ንፈልጥ ናበይ ንረኽቦ? ቢራ ኣይውዕላን ኣይጥዕማን እየ ክቡር ሓው። ማይ ፍሪ። ኦኬ፣ go ahead ዳንተን ሓወይ፣ ደሓን ቀጽል። ብድሕሬኻ ክረብ እየ። ኣነ ይዛረብ እየ፣ ንዓኻ ተዛረብ ክብለካ ኢለ እየ። ሰላም። ኦኬ፣ ኦኬ፣ ዳንተን ሓወይ፣ ኣበይ ደኣ ቀኒኻ? ጠፊእኻ ኸኣ ኣሻቒልካኒ ቁሩብ ለንቅነሲ ኣይረኣኹኻን ማለት እዩ። ኣነ እውን ኣይነበርኩን፣ ግን ጠፊእኻ ቀኒኻ መስለኒ። I hope you are good። ዝኾነ ኮይኑ ግን ሰላም ክብለኩም ሓወይ፣ እቲ ተቐምጦ ዝነበርካ ኣብ ቦትኡ እዩ። ጽቡቕ ዘረባ ከኣ ኢኻ ተስምዓና ጸኒሕካ፣ እቲ ደርፊ ንባዕሉ እውን ጽቡቕ እዩ። ግን ሕጂ ነዞም ድሕርኩም ዝኣተኹም፣ እቲ ዛዕባ ዘለዎ ኣይኮነን፣ ግን ከኣ ኣብ ገለገለ ነገራት ከኣ ክንዛረብ ጸኒሕና ኢና ማለት እዩ። እቲ ሓደ ክንዛረበሉ ዝጸናሕና እንታይ እዩ? እዚ ሓድሽ ፕራይም ሚኒስተር ናይ ኢትዮጵያ ዝተዛረቦ፣ ምስ ኢትዮጵያ ክዛረብ፣ ምስ ኤርትራ ክዛረብ ይደሊ እየ፣ ምስ ኤርትራ ዘለና ሽግር ክንፈትሕ ይደሊ እየ ኢሉ ዝተዛረቦ ሓደ ካብቲ መካትዒ ዝጸንሓና እዩ። እታ ካልኣይቲ ከተካትዓና ከኣ ዳንተን ሓወይ ምእንቲ ክትሕዘኒ ኢለ እየ ማለት እዩ። ወይ እቶም ካልኦት ድሒርኩም ዝኣተኹም ማለት እዩ። እቲ ካልእ ከካትዓና ዝጸንሐ ከኣ እዚ ኣብ መንጎናን ኣብ መንጎ ኢትዮጵያን ዝተገብረ ናይ ዶብ ሽግር ብኣልጀርስ ስምምዕ ዝሓለፈ እሞ ኸኣ ኣብ ሄግ ከይድና ውሳኔ ዝረኸብናሉ ኣምር እውን ከም ሓደ ክትዕ ጸኒሑ እዩ ማለት እዩ። እዚአን ተን ክልተ እየን ከዛርባና ጸኒሐን ተም ድሕርኩም ዝኣተኹም ማለት እዩ። ኣብታ ናይ ሓድሽ ፕረዚደንት ናይ ኢትዮጵያ ዝበሎ፣ ፕራይም ሚኒስተር ዝበሎ፣ ሓደ እቲ ዝበሎ ንሕና ምስ ኤርትራ ክንዘራረብ ኣለና፣ ሽግርና ክንፈትሕ ኣለና ዝበሎ ዘረባ ብገለ ሸነኻቱ ኣብ ቦትኡ እዩ። ግን ከኣ ዝርዝራት ስለ ዘይብሉ እንታይ እዩ ክብል ዝደሊ ዘሎ ስለ ዘይንፈልጥ ብሓቂ ምስ ኤርትራ ዘለዎም ሽግራት ክፈትሕ ይደሊ ኣሎ ኢለ ኣነ ከቐምጦ ኣይኽእልን እየ። ምኽንያቱ ዝርዝራት የብሉን። ስለዚ እቲ ናቱ ስቴትመንት ብምንታይ ኢና ክንሪኦ ዝግብኣና ንሕና? ስጋብ ዝርዝራት ዘቐምጥ ክንጽበዮ ክንክእል ኣለና ዝብል ርእይቶ ኣለና ኣነ። ምኽንያቱ ዝርዝራት ኣይሃበናን። እዚ ስእልካ ጥቕሉል ዝኾነ ነገራት ኣብቲ ናቱ ፕረዚደንት፣ ፕራይም ሚኒስተር ክኸውን ከሎ ዘቐመጦ ነገራት እዩ። ስለዚ ከምኡ ኢሉ ክዛረብ እንከሎሲ ናይ ብሓቂ ምስ ኤርትራ ሽግር ዘለዎም ኢትዮጵያውያን ወይ ምስ ኤርትራ ዘለዎም ሽግራት ክፈትሕ ደልዩ ኣሎ ኢለ ኣነ ኣየቐምጦን እየ፣ ምኽንያቱ ዝርዝራት ስለ ዘይብለይ። ስለዚ ዕድል ንሃቦ እሞ እንታይ ክብል ከም ዝደለየ ክንርኢ ኣለና ኢልና ክንሓልፎ ይግብኣና እዩ። እዚኣ እታ ሓንቲ እያ። እታ ካልኣይቲ ኣብ ዝርዝራት ክኣቱ እንከሎ ክገብሮ ዝደልዮ ኣነ ከም ኤርትራዊ ከም ደላይ ፍትሒ ኣለኒ። ሓንቲ እቲ ሓሙሽተ ነጥቢ ዝበሃል ኢትዮጵያውያን ወይ EPRDF ዘቐመጦ ብሰንጣቕ ክስርዞ ክኽእል ኣለዎ። ኣብቲ ዝርዝራት ምስ ኣተወ ማለት እየ። እዚኣ እቲ ሓንቲ እያ። እታ ካልኣይቲ እቲ ሄግ ዝሃበና ውዕል ፋይናል ኤንድ ባይንዲን ክቕበሎ ክኽእል ኣለዎ። ነዚአን እንተ ደኣ ኣብ ዳዋ ደይብካ ኣለኻ፣ ተሰራዕ ወይስ ክወርደልካ? ኦኬ፣ ቴንክ ዩ። ነዚአን ክልተ ነገራት ክገብር እንተ ደኣ ዘይክእል ኮይኑ ኣብቲ ዝርዝራት ምስ ኣተወ ማለት እዩ፣ ካብቶም ዝሓለፉ ቅድሚኡ ዝነበሩ ፕሬዚደንት፣ ፕራይም ሚኒስተር ደሳለኝ ይኹን መለስ ዝተፈለየ ፖሊሲ ክህልዎ ኣይኽእልን እዩ ኢለ ኣነ ክድምድም እየ ማለት እዩ። ስለዚ ነዚ ፕራይም ሚኒስተር እዚ ኣነ ዝፅውዖ እንታይ እዩ? እቲ ሓሙሽተ ነጥቢ ዝበሃል ክስርዞ ክኽእል ኣለዎ። ሓንቲ። እታ ካልኣይቲ ነቲ ፋይናል ኤንድ ባይንዲን ተቐቢሉ ኣብ መንጎናን ኣብ መንጎ ኤርትራን ኣብ መንጎናን ኣብ መንጎ ኢትዮጵያን ዘሎ ዶብ ብመሰረት ኣርስ ብመሰረት እቲ ናይ ዶብ ኮሚሽን ክምት ክቕብ ክኢሉ ኢና ማለት እየ። እዚኣ እቲ መፀዋዕታ ዘለኹ ንዑ እያ። ካልእ ንሕና ብዛዕባ እዚ ብዙሕ ንዛረብ ነርና ኢና ዓንተወይ። እዚ ዶብ ይመተር ኣይመተር ንዓና እንታይ እዩ ጥቕሙ? እዚ ስርዓት ኣብ ኤርትራ ዘሎ ምልካዊ ኣብ ኤርትራ የንውሕ ኣሎ ዝብሉ ብዙሓት ዛዕባታት ንሰምዕ ጸኒሕና ኢና ዓንተወይ። እቲ ፖይንት ኣነ ከስምረሉ ዝደሊ ዘለኹ እዚ ኣብ መንጎናን ኣብ ኤርትራ፣ ኣብ መንጎናን ኣብ መንጎ ኢትዮጵያን ዘሎ ተመትሪ እዩ፣ ኣይቅየርን እዩ። ዓለም ለኻዊ ገጽ ኣለዎ። ዶክተር ገብረሲ ኢንተርናሽናል ሎው እዩ ኢሉ ይዛረብ ነይሩ፣ እዚ ቅቡል ኣይኮነን ኢሎም ዝዛረቡ ገለገለ ኣሕዋት ሰሚዐ ዓንተወይ። ኣነ ዶክተር ገብረ ከምኡ ክብል ከሎ ኣይሰማዕኽዎን። ግን እቲ ዘቐምጦ ዘሎ ንሱ ላኪን እንታይ እዩ? ኣብ መንጎናን ኣብ መንጎ ኢትዮጵያን ዝተኻየደ ስምምዓት ኢንተርናሽናል ሲምብላንስ ኣለዎ እዩ ዝብለና ነይሩ። ስለምንታይ ከምኡ ዝብል ነይሩ? ኣልጀርስ ክንሰማማዕ ከለና OAU ኣብኡ ነይሩ እዩ፣ ሰኩሪቲ ኮንስል ኣብኡ ነይሩ እዩ፣ እቶም ዝበሃሉ ሃገራት ከዓ ኣብኡ ነይሮም እዮም። ዊትነስ ኣሜሪካ እዩ፣ ወኤ ወኤ። እዚ እዩ እቲ ዓለም ለኸ እዚ ስምምዕ እዚ። ነዚ ስምምዕ እዚ እተን ሓያላት ይኹና ወይ ከዓ ከም ትካል ሰኩሪቲ ኮንስል ናይ UN ተቐቢሎን እየን። ስለዚ ዓለም ለኻዊ ጽንክሎ ዶክተር ኣቦቱ እዩ እዚ። እዚኣ ንእግረ መንገዲ እየ ከምኣ ዝብሉ ዘለኹ፣ ምክንያቱ ኣነ ንዶክተር ስለ ዝፈልጦ እየ ከምኡ ዝብለኩም ዘለኹ። ግን ኣይነበሩ ክዛረብ እንከሎ፣ ስለዚ ከምኡ ኢሉ ክዛረብ እንከሎ ካብ ሓቂ ኣይረሓቐን፣ ኣብ ሓቂ ኣላ፣ ኣብ ሓቂ ኣሎ። እዚኣ ንእግረ መንገዲ እየ ኣነ ክብላ ዝደሊ ዘለኹ ዳንተን ሓወይ ወይ ተማም፣ ምክንያቱ ኣብ ዶክተር ዝሰማዕኹ ንዓ ዘምጻልኩም ዘለኹ ኣነ ንዶክተር ይፈልጦ እየ። ስለዚ እቲ ኢሹ ብዛዕባ እዚ ጉዳይ እዚ ምስ ዶክተር ኣነ ተዛሪበ፣ ብዙሕ ግዜ ምስ ዶክተር ዝዛረበሉ ነገራት እዩ እዚ። ስለዚ እቲ ኢንተርናሽናል እዩ ክበሃል እንከሎ፣ ንሕና ኣልጀርስ ክንፍርም እንከለና እተን ሓያላት መንግስቲ ገሊአን ዊትነስስ ኮይነን ፈሪመን እየን። እተን ዝፈረማ ከዓ ኣብቲ ሴኩሪቲ ኮንስል ዘለዋ ሓሙሽተ ሃገራት እየን። እዚ ኢንተርናሽናል ገጽ ኣለዎ የብለካ። ኢትዮጵያ ነዚ ኣገዳሲ ምዃኑ ስለ ዝፈልጥዎ፣ ሕጋዊ ምዃኑ ስለ ዝፈልጥዎ፣ ሓሙሽተ ነጥቢ ኣምጺኦም ነዚ ክግህሱ፣ ነዚ ኣንደርማይን ክገብሩ ፈቲኖም ኢትዮጵያውያን። ንሱ ጥራሕ ዘይኮነ ዘይኮነስ ሰሪዮም ሓደ ከዓ ናዳዊ ኣብ ኤርትራ ከይዶም ነዚ ሓሙሽተ ነጥቢ ክንዛረብ ኢና ኢሎም መንግስቲ ኢትዮጵያ፣ መንግስቲ ኤርትራ ነዚ ኣይተቐበሎን። እንታይ ኮይኖም ክገብሩ ዝደልዩ በዓል ጃንዳይ ፍሬዘር ኢለ ኣነ ክሓስብ እንከለኹ ነታ ቀንዲ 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 መንግስቲ ኢትዮጵያ ተሸግሮም እዛ ውዕል ናይ ኣልጀርስ ኢንተርናሽናል ስለ ዝኾነ ንዓኣ ክስዋ ብሓሙሽተ ነጥቢ መፂኦም ልኡኻት ከዓ ሰዲዶምልና። ጃንዳይ ፍሬዘር ይኹን እቲ ካልእ። ኣይ ቲንክ እዚ ንሕና ክንርድኦ ክንክእል ኣለና። እዚ ውዕል እዚ ፋይናል ኤንድ ባይንዲንግ ሓሙሽተ ነጥቢ ዘድልዮ ኣይኮነን። እቲ መለስ ዝበሎ በቲ ንፈላለያ ዶ ነገር ኣልጀርስ ኣግሪመንት ኣብ ዓንቀጽ 4 ቁጽሪ 16 ሰፊሩ ኣሎ። ሓሙሽተ ነጥቢ ዘድልዮ ኣይኮነን። እዚ ሓሙሽተ ነጥቢ እዚ ነቲ ኣልጀርስ ኣግሪመንት ይኹን ነቲ ኮሚሽን ኦፍ ናይ ኤርትራ ናይ ዶብ ዝበሃል ንምንእኣስ ምብሕጓግ እንተዘይኮይኑ ካልእ ትርጉም ዘለዎ ኣይኮነን። ቤተ ክርስቲያን ክትፍለ እያ፣ ቤተ ክርስቲያን ክትምቀል እያ ዝብልዎ ቀደም እቲ ኣርስ ኣብ ጸብጻብ ይእትዩ ኣብ ዓንቀጽ 16 ኣቐሚጥዎ ኣሎ። እንተ ደኣ ቤተ ክርስቲያናት ዝተፈላለያ ኮይነን ወይ ገለ ዓዲ ዝተፈላለየ እንተ ደኣ ኮይኑ ይብል ዓንቀጽ 6፣ እተን ክልተ መንግስታት ሳልሳይ ኣካል ገይረን ነዚ ክፈትሖ ይኽእላ እየን። ዊዝኢን ኣልጀርስ ኣግሪመንት EEBC ዝበሃል ስምምዓት ክፈትሕኦ ይኽእላ እየን ዝብል ስምምዕ ኣብቲ ኣልጀርስ ኣሎ። እንታይ ኣምፅኦ ሓሙሽተ ነጥቢ ሕጂ? ኢትዮጵያውያን ካብቲ ስምምዕ ኣልጀርስ ይኹን ካብቲ ውዕል ናይ ሄግ ክሃድሙ ስለ ዝደለዩ ጥራሕ እዩ። ስለዚ እዚ መንግስቲ ሕጂ ሓድሽ መፂኡ ዘሎ ፕራይም ሚኒስተር ምሳና ምስ ኤርትራውያን ዘለዎ ሽግር ክፈትሕ እንተ ደኣ ክኢሉ ኮይኑ ሓደ እቲ ፋይናል ኤንድ ባይንዲንግ ክቕበሎ ክኽእል ኣለዎ። ሽዱሽተ ነጥቢ ከዓ ክስርዞ ስክራፕ ክገብሮ ክኽእል ኣለዎ። ግን እንታይ ክብል ደልዩ ስለ ዘይንፈልጥ ኣብዚ እዋን እዚ ኣነ ክእልኒ ግዜ ንሃቦ። ምስ ኤርትራ ዘለና ሽግር ክንፈትሕ ኣለና እንድያታ ዘረባ እዚኣ PR ክትከውን ትኽእል እያ፣ ሓቂ እውን ክትከውን ትኽእል እንድያ። ዳንተን ሓወይ ደሓን ንሃቦ። እተን ክገብረን ዝግብኦ ላኪን ኣነ ከስምረልኩም ፈቲነ ኣለኹ። ኣብዛ እዋን እዚኣ ላኪን ኣይፈርዶን እየ ኣነ። ዝርዝራት ኣየቐመጠን። ዝርዝራት ምስ ኣቐመጠ ክንፈርዶ ኢና። ግን እቲ ጽቡቕ ድልየት ንኣብነት ኢልና ክንወስዶ ንኽእል ኢና። ምስ ኤርትራ ዘለና ሽግር ንፍታሕ ክብል ከሎ ጽቡቕ ድልየት ተባሂሉ ክግለጽ ይከኣል እዩ። ኣይኮነን ንምባል ኣነ ዘምጻ ዘለኹ፣ ግን ኣብ ዝርዝራት ክኣቱ ኣለዎ። ኣብ ዝርዝራት ምስ ኣተወ እንታይ ይብል ኣሎ ክንርኢ ኢና ንምባል እታ ዘምጻ ዘለኹ። ዳንተን ሓወይ የቐንየለይ። ወዲአ። ማይ ኤሪ ወዲ ሞጎስ። መርሓባ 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 ዳንተን ርሕመትካ። ኣሚን ኣሚን። ንኩልኹም እዞም ኣመንቲ ክርስትና ርሑስ በዓል ፋሲካ በዓል ትንሳኤ፣ ነቶም ዘይኣመንቲ ድማ ርሑስ በዓል ፋሲካ ናይ ኣሕዋትና። ኦኬ ማይክ። መርሓባ መርሓባ። ኣነስ እድሪስ ባጓኒ ጽቡቅ ጌርካ እኳ ገሊጽካ ኢኻ። ክብል ዘልሲ እዚ ሰብ እዚ መጺኡስ ብሰላም ክዛረብ ደልየ ይብል ኣሎ። መርሓባ ክትብሎ ኣለካ ክዛረብ። ዝርዝር ግን ኣበይ ኢኻ ትጽበዮ? ኣብቲኦም ኔጎሽየተር ኢኻ ትጽበዮ። እቲኦም ኔጎሽየት ዝገብሩ ንዕኦም ኢኻ ትጽበ። ሕጅስ ከመይ ኢና ንርእያ ዘለና ክርዳእኒ ይከኣለን። ሓደ ሰብ PR ይኹን ኣይኹን ክንፈልጦ ይንኽእል ኢና ከም ዝበልካዮ፣ ግንሲ መርሓባ ክንዛረብ ንደሊና፣ ብሰላም ክንፈትሕ ንደሊና ናይ ሽግር ናይ ምስ ኤርትራ ዘለና ክብለካ ከሎ ንስኻ እውን ግብሪ መልሲ ክትህቦ ትኽእል ከማን። መርሓባ፣ ንሕና ካብኡ ንላዕሊ እንታይ ትደሊ ደኣ? ግን ሕጂ ፕሪኮንዲሽን ኣእቲኻ፣ እቲ ዘሎ ኣሎ፣ እስኻ ኣፐር ሃንድ ኣለካ። ከም ዝበልካዮ፣ ብዓለም ተፈርደ ነገር ኣለካ። ንስኻ እውን ክተቕርቦ ትኽእል። ሕጂ ዓለም እውን ክቕበለካ ክእል። ኣነ ካብዚ ዓለም ዝፈረደና ንሳ ኢልካ ከዓ እቲኦም ናትካ ነጎሽየተር ከቐምጡልካ ክእሉ። ስለምንታይ ኢና ከምዚ ዝሓስብ ዘሎ? ቅድሚ ሕጂ ቀሪቡ እዩ። ክዛረብ እየ እናበለካስ ኣይትዛረበኒ። ኣነ ምስ እድሪስ ባጓኒ ሽግር ተለንስ እሞ እድሪስ ክንዛረብ እስከ ሽግራትና ክብለካ ከለኹ ብምንታይ ክትብለኒ ይኾን? ሕጅስ ኣፐር ሃንድ ክህልወካ ክጽሑፍ ንስኻ ባዕልኻ ዝፈጥ ሕጂ ትኽእል ተባሂሉ እዩ ግበሮ። ገሌታት ኮንዲሽን ክተእቱ ከለኻ ንዕኡ እውን ማቆሉ ዘለኻ። እወ፣ እንታይ፣ ነጢረ እንደ Go ahead, go ahead. ሓተካ ሓሲበ ነይረ። ሚሲን ኣን ኣክሽን ኣነ እንታይ እየ ዝብል ዘለኹ መስለካ? ሚሲን ኣን ኣክሽን ምእንቲ ክትርድኣኒ። ክኸውን ዝርዝር ኣይሃበናን እየ ዝብል ዘለኹ ኣነ። ሕጂ ግን ዝርዝር ክህብ እንተኾይኑ ይብል ኣለኹ ኣነ ሕጂ ምእንቲ ክትርድኣኒ ወይ እቶም ካልኦት ክትርድኡና። ኣብቲ ዝርዝር ክኣቱ ከሎ ነቲ ሓሙሽተ ነጥቢ ዘቐመጥዎ ቅድሚኡ ዝነበሩ ፕራይም ሚኒስተርስ ስክራፕ ክገብሮ እንተ ደኣ ዘይክኢሉ ምስ ኤርትራ ክዛረብ ኣይክእልን እዩ። እቲ ሓሙሽተ ነጥቢ ካብ ኣልጀርስ ወፃኢ ዝኾነ ካብ ሄግ ውሳኔታት ምስ ፋይናል ኤንድ ባይንዲንግ ሓሙሽተ ይብለካ ነይሩ። ነዚአን ስክራፕ ክገብር እንተ ደኣ ክኢሉ ኣብ ዝርዝራቱ ምእታው ንሕና ከም ኤሎ ንኽእል ኢና። ነቲ ሓሙሽተ ነጥቢ እንተ ደኣ ኮይኑ ክዛረብ ግን ድሕሪ ሕጂ ነቲ ኖ ወር ኖ ፒስ ዝበሃል ነገር ክቕጽሎ እዩ ሰብኣይ እዚ እየ ዝብል ዘለኹ ኣነ። ምእንቲ ክትርድኣኒ ኣብቲ ዝርዝራት ክኣቱ እንከሎ ፒር ሲምፕል እዩ። ሚስን ኣክሽን ሓወይ ፒር ኤንድ ሲምፕል እዩ። ነቲ ውዕል ናይ ኣልጀርስ ዝቕበሎ ነቲ ውሳኔ ናይ ሄግ ፋይናል ኤንድ ባይንዲንግ ዝበሃል ክቕበሎ ብኡ ከዓ እዚኣ ክቕበላ እንተ ደኣ ዘይክኢሉ ከምቶም ዝሓለፉ ፕራይም ሚኒስተር ክተርፍ እዩ። ዘትንየለይ። ያ፣ ተረዲ ሕጅስ ከምዚ ኣልግሶ እዚ ተቐበሎ እዚ ከይበልና ሃልናስ ሕራይ let's sit down። ንዓና ኣድቫንቴጅ እንድዩ። ንሕና ኢና ኣፐር ሃንድ ዘለና። ተፈርደ ኣሎ። ባዕሉ ዝፈረምሉ ኣለዉ። ሃገሩ ውዕል ዝኣተወቶ ኣላ። ሕጂ ሲ ቻንስ ዘይንህቦ ንዕኡ። ንዕኡ እውን ዓቢ ነገር ኮይኑ ክርከብ ይኽእል ነዚ ነገር እዚ ክፈትሕ ከሎ ኣብ ሂስትሪ። ሕራይ መርሓባ ንዓ ንዛረብ ምባልሲ እንታይ እያ ትጎድኣና ንዓና? ትጎድኣና ነገርሲ ኣላ ዶ? ኣነ ኣድቫንቴጅ ኢና ንረኽበላ ንኽእል እምበሪ ንሕና ሰላም ከም ንደሊ፣ እቲ መንግስቲ ሰላም ከም ዝደሊ ክፍልጥ ምኽኣለ። መርሓባ ምጻእ ኣስመራ ተለኻ ንዛረብ። ድሕሪኡ እቲ ወራቕቲ ተቕርበሉ። ከም ኤክስፐርት ናትካ ተቕርብ። ዊትነስስ ናትካ ተቕርብ። ኣብ ዝርዝራ ንመጽእ ሽዑ። ሕጂ እንታይ እያ? ስለምንታይ እያ? እዚኣስ ወላ PR ትኾንሲ ኣድቫንቴጅ ንወስደላ ኣሕና። ካብ ኣፉ ስለ ዝወፀት፣ ንጽቡቕ ሰናይ ምዃናስ ንሕና በዓልናሲ እሞ ንዓመል መርሓባ። ሓቂ ተለካስ ንዓመል ንዛረብ። ብሓቂ ድያ ብሕሶት እኳ ብሽዓ ኢና ክንፈልጣ ንኽእል። ግን ከምዝን ከምዝን ተፈርደዩ ዘረባ የብልናን ክትብል ከለኻ ንሱ እዩ ኣድቫንቴጅ ዝረክብ ዘሎ ኣብቲ ናይ ዓለም። ስለምንታይ ኣነስ ሓቲተ ሰላም ክዛረብ፣ ግን ንሶም እዮም ዝኣብዩ ዘለዉ። ንሶም እዮም ምዝራብ ዝኣብዩ ዘለዉ። ወላ ንዓለም ከምልኽ ክሳይ በቲኣ ፍርዲ እኳ ክኸይድ ደልየ ክዛረብ ንዕበል ንዛረብ በቲኣ ናይ ፍርዲ እውን ኢለ እዮም ኣብ የምኑ ክብለካ ክእል እዩ። ንሕናስ ኣፐር ሃንድ ደ ንወስድ። ኦልሬዲ ኣፐር ሃንድ ኣለና ተፈርደ ነገር። So we shouldn't be ታሽሙ ኣለካ ከምዚ ከምዚ እንደይበልካስ፣ እቲአን ሓሙሽተ ነጥቢ እንደልገስካስ ንሕና ከምቲ ፖለቲካ ሰም ፃወትዎ ዘለዉ ንሕና ኸ እቲ ኤርትራስ ዘይትፃወት እምበር፣ ነቒፅካሲ በዚ ተፈርደት ኢልካ እውን ክትዛረብ ከለኻስ እሞ ምዝራብ እንዲኻ ኣቢኻ ዘለኻ ክብለካ ክእል እዩ እቲ ዓለም። So ኣነ ሳያ ዝብል ዘለኹ መርሓባ ኢሉ ድዩ ፓብሊክ ክትገብሮ ትኽእል እዚ ነገር እዚ ከዓ። Thank you. ኣይዋ፣ ወዲ ቦጎስ፣ ወዲ ቦጎስ፣ ብዕራይካ ሰሪቐካ፣ ኣብ እንዳ ዳኛ ኬድካ ብዕራይካ ምዃኑ መስኪርካ፣ እቲ ብዕራይ ናተይ ናይ ሰራቒ ናብ ደንበኻ እዩ ክኸይድ ዘለዎ። እዚኦም ሰረቕቲ እዚኦም ተፈሪድዎም እዩ። ፋይናል ኤንድ ባይንዲንግ ወዲኡ። እዚ ፋይናል ኤንድ ባይንዲንግ ተባሂሉ ዘሎ እንተወፂኦም ናይ ፖርት ፋሲሊቲ ክረኽቡ እዮም፣ ፅቡቕ ጉርብትና ክረኽቡ እዮም። ግን መንግስቲ ኤርትራ እንተ ደኣ እዚ ከይዶም ሕጂ ንዓ ንዘራረብ ተረኣይሎ እሞ እታ ድሪስ ዝበላ ኣብተን ሓሙሽተ ውዕላት ናይቶም ኢህወደግ ዝበሃሉ ኣርባዕተ ፓርቲ ኮሌክቲቭ ፓወር ዘለዎም ንሳ እያ። ደሳለኝ ዝበላ ንሳ የብሎም፣ መውፅኢ የለን። ንሱ ግን ሕጂ እንተ ደኣ ሰላም ድሕር ዘሎ ኮይኑ ሰላም ክነብር እታ ተፈርደት ይፍፅማ። ብድሕሪኡ ምስ ኢትዮጵያ ሰላም ክገብር ክደሊ ከሎ መርሓባ ድማ ክትብሎ እያ መንግስቲ ኤርትራ። ጉድ ኢለ ኣነ ስምዓኒ። ዝኾነ ኮይኑ ንሕና ክንህወኽ የብልናን። እንተወሓደ 3 ወርሒ ክንፀንሕ ኣለና። እንታይ ይብሉ፣ እንታይ ይዛረቡ ክንፀንሕ ኣለና። ኦኬ፣ ታንክ ዩ። ትማሊ ዝሃቦ ኣነሴ እዚ ትማሊ ዝሃቦ ወዲ ቦጎስ፣ እዚ ትማሊ ተዛረቦ ዘረባ እንታይ እዩ ዝብሎ? ተዛሪቡ ግን ሓሶት እዩ። ናይ ልቡ ንፈልጦ ኢና ንሕና። ሕጂ ንሱ ነቲ ፋይናል ኤንድ ባይንዲንግ ዝብል ዘለካ ጃስት ተርን ባክ ወተሃደራቱ ካብ ባድመ የውፅእ ኦቨርናይት ወዲ እቲ ዘለካ ተዘረባ። መንግስቲ ኤርትራ፣ መንግስቲ ንሳቶም ሽዑ እንታይ ክረኽቡ ዘለካ? ፅቡቕ ፅቡቕ ቻንስ ኣለዎም። መቐለ ኣሽሓት ኪሎ ሜትር ኣይከዱን። ካብ ኣስመራ ኢምፖርት ናቶም ከእትዉ እዮም። ብጅቡቲ ገይሮም ገዲፎም ንዓሰብ ከእትዉ። ሓደ እኳ ንሓደ መራሒ ሓድሽ መፂኡ ካቨር ክትህቦ ኣለካ ከማን እኳ። ሕጂ ሲ ንሱ ከም እንተበለ ሕጂ ከምቲኣ ተፈርደት እያ ኤርትራ ልክዕ ናቱ ፓርቲ ኣብዚ ኩሉ ውግእ ዝኣተወት። እሞ እዚ ኩሉ ደቅና እሞ ስምዓኒ እሞ እዞም ኩሎም ደቅና እዚ ኩሉ ክስታይ ዝገበርኩምና እዚ ኩሉ ሽግር ዘእተኹምናስ ንስኹም ንዕኡስ ካቨር ክትቦ እውን የስ ኢልካ መፂእካ ካቨር ክትቦ ክትፍትነ እሶም ካቨር ክደልዩ እዮም ከማን። ኤኒ ካንትሪ ሕጂ ንዓሲ እወ ሕጂ መፂእካስ እወ go ahead። ሞጎስ ትብሎ ዘለካ እኳ ቅቡል እዩ፣ ግን this man is ወያኔ ሜድ ማን። እዚ ቫዛል ናይ ወያኔ እዩ። ንክንደይ ዓመታት he was their minister። ሕጂ ሎም መዓልቲ እንታይ ኢሎም መሰልካ? እንታይ ይሰምዓልካ ኣለኹ ኣነ? ሓደ ትግራዋይ ወያኔ ናይ ወያነ ኣባል ዓቢ ስልጣን ዘለዎ ሲ እንታይ ኢሉ ተዛሪቡ መስለካ? ኣብቲ ዩቲዩብ ኣለኩም። ናይ ትግራይ ቲቪ ናይ ውሸት ቲቪ እዩ፣ ናይ ሓሶት እዩ። ፕሮፓጋንዳ እንተዘይኮይኑ ንህዝቢ ትግራይ ኩሉ ሓሶት፣ ንህዝቢ ትግራይ ይምህሮም ኣይነበረን ኢሉ ተዛሪቡ። ሕጂ እዚ ሰብኣይ እዚ ናታቶም ናይ ጸጥታ ዝነበረ እዩ፣ ናይ ብዙሕ ዝነበረ እዩ። ንሕና ንጸበይ። እድሪስ ባጎኒ ዝበሎ is correct፣ ንስኻ ዝበልካዮ ጽቡቕ ኮሬክት። ግን ሰላም ደልዩ እንተ ደኣ ኮይኖም እዚ መሬት እዚ ኣይናትኩምን እዩ፣ እዚ መሬት እዚ ናትኩም እዩ፣ እዚ መሬት እዚ ንኤርትራ እዩ፣ እዚ መሬት እዚ ንዓኹም ኢሎም ስለ ዝወሰንዎ ከምቲ መንግስቲ ኤርትራ ዝበለቶ ዋላ ንሕና ንተሃሰ በታ ተፈርደት ኢና ንደሊ ኢሎም ከምታ ናይ የመን ተወፂኦም ጽቡቕ። ኣነ ከምኡ ይረኣየኒ። ስለዚ ካልእ ዋላ ሓንቲ። ኦኬ፣ መን ኣሎ ኣብ ተራ? ኦኬ፣ ኦኬ፣ እሞ ታንክ ዩ። ኣነሲ ጀነራልሲ እቲ ፒኣር ወላ ከም ፒኣር ዘምፅኦ ንሶም ተኾኑ ንስኻ እውን ፒኣር ልዕሊኦም ኮንካ ክትቀርብ እዩ ዝግባእ እየ ዝብል ኣምን። ታንክ ዩ። These people, they are liars. It is true lie. True lie ይብሉኻ ብእንግሊዝ። እዚ ይዛረብ እዚ ፒኣር እዚ እንታይ መሰለካ? ፒኣር እኳ ንሳቶም ተፃዊቱ ኣብ ሙሉእ ዓለም፣ ኣብ ሙሉእ ዓለም እንዳሃረሙ የእውዩ፣ እንዳሃረሙስ የእውዩ፣ እንዳበደሉ የእውዩ። ስለምንታይ? This man, he is ናታቶም ቫዛል እዩ። They are birds of feather። ሕጂ ካብቲ ዝመኸርዎ እዩ። ሰለስቲኦም ፓርቲ ኮይኖም መሪጮሞ 60 ካብ 100 ካብቲ ናይ ደሳለኝ ኣይወፅን። ግን እንተ ደኣ ወፂኡ ቦስ። ኦኬ፣ እሞ ታንክ ዩ፣ ታንክ ዩ። ኣነሲ ቻንስ ንሃቦ ክወፅእ እየ ዝብል። ታንክ ዩ። ኦኬ፣ ሕጂ መን ኣሎ ቪጋ ሰላም ክብለኩም ኣለኻ እሞ 8 ደቂቃ ግበርዎ። ኣይተብዝሕዎ። 8 ደቂቃ እኹል። 8 ደቂቃ፣ 8 ደቂቃ። ኣለኹ ዳንተን። ኖ፣ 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 ኪትካት የለኻ፣ ተራ የለኻ። ኪትካት ሓወይ። ኣነ እምበር ኣለኹ ቀዳማይ። ያ፣ ኪትካት እዩ ዳንቶን። ኪትካት እዩ ዘሎ ድሕሪ። ሪኣ ነይረ። ኪትካት ነይሩ ድሕሪ። ሶሪ። ጽቡቕ። ኦኬ፣ ኪትካት፣ ኦኬ፣ ኪትካት ናባኻ። ኣይረኣኹኻን ኣነ፣ ሶሪ። ኣውደ ዓመት መዓልቲ እዩ ክንምስክረሉ ወላ ህግደፍ ይኹን ከማን። ሓቂ። ንሞገስ ዓርከይ ኩሉ ግዜ ጎነይ። ያ፣ ኣነ ኢድመ እዩ። ደሓን ዋላ ኣነ ድሕሪ ሃወሻይት ክመፅእ ክትካት ናትካ እያ። ኣይረኣየካ እንተሪካ ክስታይ ክኾኖ ይኽእል እዩ። ማይክ ፍረ ንዓኻ ክቡር ሓው። Thank you, thank you. Okay. ፀገም የለን፣ ፀገም የለን። ኣለኹ፣ ስማዕ ኣለኹ ደሞ? ስማዕ ኣለኻ፣ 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 ኣለኻ። እዚ ወዲ መጎስ ሓወይ፣ እዚ ኣልዒልካዮ ዝፀናሕካ actually completely ጌጋ እዩ፣ ጌጋ እዩ። ምክንያቱ ምርድዳእ ስለ ዝሰኣና ኢና ኣብ ኲናት ኣቲና፣ ካብ ኲናት ከዓ ናብ ኣልጀርስ ከይድና። ስለዚ እንታይ ኢና ክንከይድ ዘለና? በቲ ናይ ኣልጀርስ ስምምዕ ኣግሪመንት ዝበሃል ክገልፆ ዝፀንሐ ወዲ እድሪስ ባጎኒ ጥራይ ኣብኣ ኢና ክንደርቕ ዘለና። ንሳ እያ ከዓ እታ ቀንዲ መፍትሒ። ሕጂ ንዕኦም ሓሙሽተ ነጥቢ ቀሚጦም፣ 10 ነጥቢ ቀሚጦም እንድሕር ፈለው ጌርናዮም ኣብቲ እሶም ደልይዎ ዝብልዎ ንኣቱ እንድሕር ኮይንና ናቶም ኣድቫንቴጅ ኢና ንሕልወሎም ዘለና እምበር ናህና ኣድቫንቴጅ ዋላ ሓንቲ ነገር የብልናን። ሕጂ ኢሉ ዝኾነ መራሒ፣ ዝኾነ ብፍላይ ናይ ኣፍሪቃ መራሒ እንድሕር ኣስተውዒልና ክመፅእ ከሎ ኩሉ ዲሞክራሲያዊ፣ ሰላም፣ ፍትሒ ገለ እዚኦም ኩሉ ግዜ እየን ዝመፃ። ግን ኣብ ተግባር ኣሎ ድዩ የለን ካልእ ሕቶ እዩ። ንሕና ኤርትራውያን ከም ኤርትራውያን ግን ካብ ኢትዮጵያውያን ተመክሮ ኣለና። እንታይ ተመክሮና? ዓቢ ተመክሮ ናይ ክሕደት። ኤርትራውያን ካብ ምስ ኣምሓራ፣ ምስ ኦሮሞ እኮ ምስ ተጋሩ ዝነበረና ምትሕግጋዝን ንካሊእ ካሊእን ይበልፅ። ኣብ ምንታይ ወዲቕና? ኪትካን ሓወይ ክሓተካ ኣብኡ ከለኻ፣ ሶሪ ጃምፕ ገይረ። መውፅኢ ኸ ኣፍ ደገ ክትቦ ዘለካ ካብቲ ቅድሚ ሕጂ ዝበሎ፣ ሕጂ ሲ ካብቲ ኤኒ ሃገር ይኹን ፖለቲሻን ሲ መውፅኢ ኣፍ ደገ እኮ ክትቦካ። ዓቕሚ ተዝህልወኒ ከፅብበሉ ደስ ምበለኒ። እዞም ህዝቢ ኣብ ልዕሊ እዞም ሰበ ስልጣን ኣብዚ ህዝቢ እዚ ዓቢ በደል ዓቢ ግፍዒ እዮም ፈፂሞም። ስለዚ ዓቕሚ እንተዝህልወኒ እሞ ኣይኮነን መዋፅኦ ከፅብበሉ ምመረፅኩ። ሕጂ ከዓ እታ ፀቢባ ደላ ክንሽንቆ ኣይደለና፣ እታ ናይ ኣልጀር ዘለዎ እምበር ንዕኡ መዋፅኦ ንፈጥረሉ፣ ንዕኡ ንመሻኸነሉ ወይ ኣብቲ ንሱ ዝደልዮ ዝኣትወሉ መንገዲ ኣይስማዓንን። ክረካ ሓወይ፣ ሃይለማርያም እውን እኳ ክመፅእ እንከሎ ክረዳዳእ ይኽእል እየ እኮ እዩ። ድሕሪ ክልተ ወርሒ ሕጂ ከዓ እንታይ ይብል ከዓ ንሰምዖ እምበር፣ ሕጂ ምፂኻ ናይ ኣልጀርስ፣ እቲ ናይ ኣልጀርስ ኣግሪመንት ኣሽሙ ጌርና እቲ ሓሙሽተ ነጥቢ ናቶም ንሰማምዐለን። ብመሰረቱ እቲ ሓሙሽተ ነጥቢ ኸ ንመን ረብሓ ኢሉ እዩ መፂኡ? ንኤርትራ ረብሓ ኢሉ እኮ እዩ መፀ እቲ ሓሙሽተ ነጥቢ። እዚ ቤተ ክርስቲያን ዶ ገለ ትብልዎ ዝፀናሕኩም? ቤተ ክርስቲያን እኮ ሰብ እዩ ዝነድቆ። ድሕር እንታይ ሽሙ ኮይኑ ክረዳድኡ እንድሕር ዘይከኣሉ ይምቀል። ስግር ኢልካ እኮ ቤተ ክርስቲያን ክስራሕ ይከኣል እዩ። It's not a big deal። ግን ትብሎ ሕጂ ዘረባ ምኽንያት እዩ፣ ምኽንያት እዩ። ኣነ ብኸማ ድርጅት ናይ ሓሙሽተ ነጥቢ ገምታት ገለ ዝበሃል በዓል ጃንዳይ ፍረዘር ሲ ብዛዕባ ሓሙሽተ ነጥቢ ኣስመራ መፅያ ክትዛረብ፣ እዚ ህዝቢ እዚ ጥፍኣት ዳዓደመ እኮ ሓንቲ ንሳ እያ። እና ላሊትን ኮይና ክትመፅእ ከመይ ገይሩ እቲ መንግስቲ ክቕበላ? ወሲ ኣነ ብወገነይ ካን ክንርዳእ እንደለና እንታይ ኣሎ፣ already final and binding እንድሕር ተባሂሉ በቲ ስኻትኩም ዝበልኩምና ተሰማሚዕና ክንከይድ ኢና ኢልካ ሳይን እንድሕር ጌርካ፣ እታ ሳይን ዝገበርካያ ኣብኣ ደኣልካ ክትፀድቕ ዘለካ እምበረይ፣ ኣምፂኻ፣ ብኩሊት ኣምፂኻ ከምዚ ግበሩና ከምዚ ክንከውን ኢና ክትብል ዋላ ሓንቲ ተሽሙ ይብልካን። ድሓር መንግስቲ ኤርትራ እውን ከምቲ ዝገልፅዎ እንታይ እዮም፣ እቲ ናይ ዲማርኬሽን እንድሕር ተገይሩ ንግሆ ተጀመረ ምሸት ኣብ ልዝብ ክንመፅእ ንኽእል ኢና ትብል ዘላ። ስለዚ እሳ ኢትዮጵያውያን ስለምንታይ ትኸብዶም ዘላ እዚኣ? ስለምንታይ ዘይገብርዋ? ዘይገብርዋ እንድሕር ኮይኖም ስለምንታይ ኣብ ኣልጀርስ ከይዶም ፈሪሞምላ? ኣብ ፋይናል ኤንድ ባይንዲንግ ስለምንታይ ፈሪሞምላ? ሕጂ ዋላ ንዓና ጥራይ ዘይኮኑ ሲ ነቶም ኣማእከልቲ ዝበሃሉ እውን ሓስዮሞም እዮም፣ ከዲዖሞም እዮም፣ ጠሊሞሞም እዮም። ሕጂ እንታይ ኢና ንምሃር ዘለና? ጥልመት ኢና ንምሃር ዘለና። That's it። ዋላ ኣብቲ ሕጂ ከም ዝብሎ ዘለኻ እውን እኮ እንተተማሂርና፣ እንተ እቲ ሚቲንግ እንተተገይሩ እውን እኮ ክጠልሙኻ ምዃኖም እውን ኣብ ግምት ከተእትዎ ክትክእል ኣለካ። ኣነ ብኸምኡ እየ ዝርድኦ። ስለዚ እታ ናይ ኣልጀርስ ስምምዕ that's it፣ ኣብኣ ኢና ክንፀድቕ ዘለና። ካብታ እድሪስ ባጎኒ ክብላ ዝፀንሐ እታ ክልተ ነጥቢ ከልዕልዎን ኣለዉ ዝብለን ነበረ። እዛ ናይ ኣልጀርስ ስምምዕ ኣብኣ ክኣትዉ ኣለዎም። ካልኣይቲ ከኣ እዛ ሓሙሽተ ፕሪኮንዲሽን ዝብለን ነበረ። ኣብ ናይ ኣልጀርስ እንድሕር ኣትዮም እቲ ኮንዲሽን እኮ ናይ ኣልጀርስ እንድሕር ኣትዮም እቲ ፕሪኮንዲሽን የለን፣ ዋጋ የብሉን። ሕጂ እቲ ቫልዩ ናቱ እቲ ፕሪኮንዲሽን ንዕኦም እምበር ንዓና ምንም ዋጋ የብሉን። ሕጂ ኢንስቴድ ኦፍ እቲ ፕሪኮንዲሽን ከልዕልዎ ኣለዎም ኣብቲ ናይ ኣግሪመንት ምልዓሎም ምባል፣ እቲ ኣብ ልዕሊ ኤርትራ 98 ዝኣወጅዎ ናይ ኲናት ንሱ እዮም ከልዕልዎ ዘለዎም። ዋላ ዶክተር ኣብይ እውን ክዛረብ እንድሕር ኮይኑ፣ ሰላም ክገብር እንድሕር ኮይኑ፣ ኲናት ኣዊጅካላ ከለኻ ሓንቲ ሃገር ሰላም ንግበር ኣይትብላን ኢኻ። ኣዊጅካላ ኢኻ ኲናት። ኣዊጅካላ ኢኻ ኲናት። ስለዚ እቲ ናይ ኣዋጅ ኲናት ከተልዕለላ ክትክእል ኣለካ። ወላ እቲ ብቕንዕና ሕጂ እንታይ እዩ ክገብር ክንሪኦ ኢና ከምዚ ንብሎ ዘለና እምበር፣ እንድሕር ኣዋጅ ናይ ኲናት ኣልይዋ ኮይኑ ኩሉ ግዜ ክትጠንቀቕ እያ እታ ሃገር። ምኽንያቱ መዓስ መጻውራ ኣይትፈልጥን እያ። ስለዚ ሰላም ኲናት ዘለዋ፣ ኲናት እንዳኣወጅካላ ሃገር ብፓርላማ ዝጸደቐ፣ ያ ተወከል ኣይትስሓቕ። ኣወጅን ትብል ነርካ ትማሊ ነው። ሕጂ እቲ ናይ ኲናት ከይተላዕለ፣ ናይ ኣዋጅ ናይ ኲናት ከይተላዕለ ሰላም ንግበር ዝበሃል ጸወታ እዩ፣ ጸወታ እዩ፣ ግዜ መሸመቲ እዩ፣ ግዜ መሸመቲ። ካልእ እንታይ ክብለ ዝደሊ ምስ ኣልግብ ኣቢለ፣ እቲ እዚ ፕራይም ሚኒስተር መፂኡ ዘሎ ሲ ሓደ ፍርያት ናይቶም ናይ ብፍላይ ከዓ ናይ ህወሓት እዩ። ኣብ ሓደ ኢንተርቪው ምስ መን ምዃኑ ሕጂ ዝክራ ናብ ዩቲዩብ ገለ ፈትሽኩም ረኸብዋ፣ ግን ኩሉ ግዜ እንታይ ድብል ኣብኡ ነይሩ፣ ዝቐረባ ኣብ ድሕሪ ዳሽም ዝገበሩ፣ እቲ ራእይ ናይ ፕራይም ሚኒስተር ክቕፅሎ ምዃኑ እዩ ዝዛረብ። ሕጂ እቲ ራእይ ናይ እቲ ፕራይም ሚኒስተር ዝነበረ ድሕሪ ትቕፅሎ ኮይኑ the same shit እዩ ማለት እዩ። The same shit። ያ፣ ያ፣ ሕጂ እቲ ራእይ ናይ መለስ ክቕፅሎ ኢሉ እንድሕር ትኸይድ ኮይኑ፣ ሃይለማርያም እውን እኮ ራእይ ፕራይም ሚኒስተር እናበለ እዩ ከይዱ። The same shit። ሕጂ እንታይ ለውጢ ክመፀልና ኢና ንፅበ ንሕና ኤርትራውያን? እቲ ንሕና ክንገብሮ ዘለና ጥራሕ ዋላ ኣሕመድ መፅዩ ዋላ ሃይለማርያም መፅዩ ንኤርትራ ሓልዮም ፅቡቅ ክፈጥሩልና እዮም፣ ፅቡቅ ክገብሩልና እዮም መንገዲ ዘለና ኮይኑ ኣይስምዓንን። ግን እታ ናይ ኲናት ኣዋጅ ክምልአልካ ኢለ ደይበ እድሪስ ሓወይ ኣይትርስዓን ኢኻ፣ ግን ምናልባት ሸለል ኢልካ ከይትኸውን ኢለ እሞ። Thank you guys, thank you። ኣሎ፣ ኣሎ፣ እስማዕ ኣለኹ ዶ? እስማዕ ኣለኹ ዶ? እስማዕ ኣለኹ ዶ? ኦኬ። ወል፣ እቲ ክስታይ እድሪስ ባጎኒ ክስታይ እቲ ድሓሸ ክስታይ። ምኽንያቱ እቲ ቀዳማይ ነገር እቲ ኣብይ ኣሕመድ ተዛረቦ ምስ ናይ በዓል ደሳለን ምስ ናይ በዓል መለስ ደፈላለ ነገር ኣለዎ። እቲ ደፈላለ ከዓ እንታይ እዩ? ኣብ ፓርላማ እዩ ተዛሪቡ። ንኣብነት ደሳለኝ ኣብ ኣልጀዚራ እዩ ተዛሪቡ። ድሓር ከዓ እቲ መን ሽሙ እዚ ኣብይ ኣሕመድ ተዛረቦ ኣገዳሲ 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 ኣብ ኣገዳሲ ግዜ እዩ ማለት እቲ ፓርላማ መጀመርያ ኢናጉሬሽን ናቱ እዩ ኖ። ሕጂ ኣብዚ ከምዚ ዓይነት ኣኼባ እንታይ ኢኻ ትዛረብ? እቲ ኣገዳሲ ዝበልካዮ ጉዳይ እስኻ ክትዓሞ እትደሊ፣ ክትዕውቶ እትደሊ ኢኻ ትዛረብ ማለት እዩ። ትዛረብ ማለት እዩ። ሕጂ ዲቴይል ግን ኣይትዛረብን ኢኻ። ዲቴይል ኣይትዛረብን ኢኻ። ሕጂ ኣብዛ ናይ እዚ መን ሽሙ ተዛረባ ክልተ ነገር ኣሎ ማለት እዩ። ሓደ ምጥቃሱ ጥራሕ ፖዘቲቭ እዩ። Which means እንታይ ማለት እዩ? እቲ ጉዳይ ንዕኡ ንኢትዮጵያ ኣገዳሲ ምዃኑ ምጥቃሱ is very ከም ኣውንታ ኢኻ ትሪኦ። ሓደ። ካልኣይ ከዓ እቲ ሰላም ማለት ሰላም ጥራሕ ኣይኮነን ኢሉ፣ ክልተ ህዝብታት ብሓደ ዝነብሩ ገለ ኢሉ ተዛሪቡ። እሱ ከማን ፖዘቲቭ እዩ ማለት እዩ። ሕጂ ንከምዚ ዓይነት ወይ ከዓ ኣብ ከምዚ ዓይነት ዝተዛረበ ዘረባ፣ ድሕሪ ሰላም ዝደሊ ሰብ እንታይ እዩ ድብል? ጃስት ነታ ቃል እዩ ዝወስድ። እታ ሰላም ፅቡቅ ኢኻ ትብል፣ እቲ ተዛረቦ ፖዘቲቭ ኢኻ ትብል ማለት እዩ። ሕጂ እቲ we don't know the detail, we don't know the detail ማለት እዩ። እሱ ዘይፈልጦ ኣይኮነን እኳ። ንኣብነት እቲ ናይ ኣልጀርያ ኣግሪመንት እንታይ እዩ፣ ከመይ ከይዱ ፈልጦ እዩ እኳ። ሕጂ እቲ መንግስቲ ቅድሚኡ ዝወሰዶ ፖሊሲ እንታይ ምዃኑ ኩሉ ፈልጦ እዩ ማለት እዩ። ኩሉ ፈልጦ እዩ ማለት እዩ። ማለት we are not talking ሓድሽ ሰብ ወይ ዘይፈልጥ ሰብ ኣይኮናን ንሕና ንዛረብ ዘለና። He knows ማለት እዩ። ግን እታ ምጥቃሱ ሓደ ቀሊል ነገር ኣይኮነን። ምስ በዓል ናይ ደሳለን ከማን ዝራኸብ ነገር የብሉ። በዓል ደሳለን ኣብ ኣልጀዚራ እዩ ከምኡ ኢሉ። እዚ ግን ኣብ ፓርላማ ብካልእ ኣዘራርባ እንታይ ማለት እዩ? እቲ እሱ ዝተዛረቦ ኣብቲ ፓርላማ ማለት ክትሕዞ ደይኮነስ እሱ ከም ፕሮሚስ እዩ ነቲ ፓርላማ ወይ ንህዝቢ ኢትዮጵያ ድህቦ ደሎ እዩ ማለት እዩ። ከመይ ገይሩ ክገብሮ እዩ እዚ ክስታይ ኣይኮነን ማለት፣ ግን እታ ተዛረባ ዘረባ very positive እያ ማለት እዩ። Very positive እያ ማለት እዩ። ድሓር ከዓ ክስታይ ዝበሃል ነገር የለን። እቲ ውሳኔ final and binding እዩ። እሱ ተወዲኡ እዩ። ኣብኡ ካልኣይ ግዜ ኣይግንፀልን እዩ ንሱ ማለት እዩ። ሕጂ ኣብቲ ምትግባሩ ኢና ንሕና ፀገም ተረኺቡ ዘሎ። ኢትዮጵያ እቲ ድብልዎ ዘለዉ ኢሎም ክሳብ ሕጂ ከዓ እቲ ሶም ድበልዎ እዩ ድኸይድ ዘሎ። እቲ ሶም ድበልዎ እዩ ድኸይድ ዘሎ ክሳብ ሕጂ። ኤርትራ ዝበለቶ ኣይከደን ማለት እዩ። እቲ ሶም ድበልዎ እዩ ድኸይድ ዘሎ ማለት እዩ። ሕጂ ኸ ኣብዚ ካልኣይ ጉዕዞ ምስ ሓድሽ ፕራይም ሚኒስተር ኢትዮጵያ ኣፐር ሃንድ ድዩ ክህልዎም፣ ወሰንቲ ድዮም ክኾኑ ከዓ ምስ ግዜ ክረኣይ እዩ። ድሓር ከማን እዚ ኣብይ ኣሕመድ ከ ነቲ ውሳኔ ናይ ኢትዮጵያ ናይቲ ቅድሚኦም ዝነበሩ ንዕኡ ድዩ ክኽተል ወላ ሓድሽ ክኽተል፣ እዚ ከማን ዝረአ ነገር እዩ ማለት እዩ። ምናልባሽ ከማን ሓድሽ ሓሳብ የምፅእ ማለት እዩ። ፅቡቕ ሓሳብ ማለት እዩ። ወላ ሓንቲ ኖ በዚኣ እያ ክትከይድ ኢልካ ስራሕ ኣብ ፖለቲካ ስራሕ ፀማማት ኣይስራሕን እዩ። ዘድሊ እቲ ነገር ክፍታሕ ኣለዎ፣ እቲ ቦርደር እቲ ክስታይ ማለት እዩ። ሕጂ በቲ ክስታይ ዝበልዎ ብኡ እዩ ድኸይድ ኢልካ ከምኡ ዝበሃል ዘረባ የለን። ኣይሰርሕን እዩ ከምኡ ዝበሃል ዘረባ። ከምኡ ክትብል እንተ ደኣ ኮንካ ሓያል ክትከውን ኣለካ። ከምዚኣ ግበሩ፣ ከምዚኣ እንተ ደኣ ዘይገበርኩም ከዓ ከምዚኣ ክንገብረኩም ኢና ድብል ዓቕሚ ክህልወካ ኣለዎ ማለት እዩ። ዓቕሚ ክህልወካ ኣለዎ ማለት እዩ። ድሓር ከዓ ንስኻትኩም ኣብ ክስታይ ጥራሕ ኣተኪርኩም ዘለኹም ኣብዚ ናይ ቤተ ክርስቲያን ክትምቀል እያ ገለ መለ እሱ ጥራሕ ኣይኮነን። እቲ ሓሙሽተ ነጥብታት ንባዕሉ ኢንክሉድድ ምስ ኤርትራ ኖርማላይዜሽን ናይ ምግባር ማለት እዩ። እሱ ከማን ኢንክሉድድ ዝገብር እዩ። ሕጂ ኢሳያስ ዝፈርሖ እቲ ናይ ቤተ ክርስቲያን ኣይኮነን። ምክንያቱ ወላ እቲ ናይ ፒስ ኣግሪመንት እንታይ ዝብል እንተ ደኣ እቶም ክልተ ዓድታት ተሰማሚዖም ነቲ ኣብኡ ተወሲኑ ዘሎ ውሳኔ ክቕይርዎ ይኽእሉ እዮም ዝብል ኣሎ ማለት እዩ። ኢሳያስ ኣክቹዋሊ ኣብቲ ናይ ባድመ ገለ እሱ ኣይኮነን ፀገሙ፣ ኣብታ ኖርማላይዜሽን ትብል ትሕዝቶ ፖለቲካ ትሕዝቶ ኣለዋ ኣብኣ እዩ ዝፈርሕ ዘሎ ማለት እዩ። እዚ ሓደ። ድሓር ከማን ኣብ ግምት ከነእትዎ ዘለና ጉዳይ ኣሎ። ንኣብነት ኣብ ኢትዮጵያ ሽግር ኣሎ። ኢትዮጵያ ሽግር ኣሎ። መንግስቲ ቁሩብ ተናኺፍዎ እዩ ማለት እዩ። ሕጂ እቲ መንግስቲ ክሕይሎ ይኽእል እዩ። እቲ ሕጂ ሓድሽ ፕራይም ሚኒስተር እዩ ከማን ይኽእል እዩ፣ ከዳኽሞ ከማን ይኽእል እዩ ማለት እዩ። ሕጂ ንባዕሉ እቲ ናይ ኤርትራ ምፍታሕ እዚ ኣብይ ኣሕመድ ብምንታይ ክሪኦ ይኽእል? ምስቲ ውሽጣዊ ኩነታት ዘለዎ ናይ ኢትዮጵያ ማለት እዩ። ሕጂ ንሕና በብድመስለና ኢትዮጵያ ደኺማያ ክንብል ንኽእል ኢና፣ ከምዚ ኢሳያስ ጌም ኦቨር ዝብሎ ዘሎ ኢትዮጵያ ደኺማያ ክንብል ንኽእል ኢና። ኢትዮጵያ ከማን ሓያል ኮይና ክትወፅያ ከማን ክንብል ንኽእል ኢና ማለት እዩ። ግን እሳቶም እዮም ዝያዳ ዝፈልጥዎ ማለት እዩ። ሕጂ ንኣብነት ኣብ ግምት ከነእትዎ ዘለና እንተ ደኣ ኢትዮጵያ ሓያል ኮይና ወፂኣ ካብዚ ዕግርግር ሓያል ኮይና እንተ ደኣ ወፂኣ፣ ብኻልእ ነገር ከዓ ኣብዚ ቅልውላው ዝፈጠረ ኢሳያስ ኢድ ኣለዎ እዩ። ኢድ ኣለዎ እዩ ኢሳያስ። ሕጂ ኢድ ኣለዎ ክብል ከለኹ ኣረጋጊፀ ኣይኮንኩን ኢድ ኣለዎ ድብል ዘለኹ፣ ግን ከምኡ ድብል ኣሎ። ንኣብነት እዚ ናይ እሳት፣ እዚ ናይ ቴሌቪዥን፣ እዚ ሶሻል ሚድያ እዩ ኣብ ኢትዮጵያ ብዙሕ ሽግር ደምፅአ፣ ብዙሕ ሽግር ደምፅአ። ኣብዚ ኢሳያስ ኢድ ኣለዎ። ንእሳት ገንዘብ እዩ ዝሕግዞ፣ ነቶም ተቃወምቲ ብዙሕ ገንዘብ እዩ ዝሕግዞ። ሕጂ እንተ ደኣ እዚ ንባዕሉ ሓቂ ኮይኑ፣ ሓቂ ደይኮነሲ ኢትዮጵያ ንባዕሉ ከመይ ይርእይዎ ነዚ? እንተ ደኣ ነዚ ከም ኢሳያስ ከም ዘለዎ ኢድ እንተ ደኣ ደኣምኑ ኮይኖም፣ you have to be careful what you wishing for። እንተ ደኣ ብሓቂ ማለት ሲ ኢትዮጵያ ከመይ ይርኢ፣ ኣነ ኣይኮንኩን ሕጂ ዝብል ዘለኹ፣ ኢትዮጵያ ሲ ከመይ ይርእይዎ? ኢሳያስ ኢድ ኣለዎ ድዩ ኣብዚ ናይ ንኣብነት ንእሳት ይሕግዛ እዩ ገንዘብ፣ እሳት ከዓ ብዙሕ ሽግር ኣምፂኣትሎም እያ። ሕጂ እዚ ኩሉ ሽግር መፂኡ ኢትዮጵያ ሓይሎም፣ do you think እድሪስ ንኢሳያስ ኢሎም ፓነሽ ከይገበሩ ስቕ ክብሉ እዮም? ኖ፣ ከምኡ ዝበሃል ዘረባ የለን። ኢሳያስ has to pay the price። እንተ ደኣ ብሓቂ፣ ሕጂ ብሓቂ ኣይኮንኩን ኣነ ዝብል ዘለኹ፣ ስምዒት ኣለዎም ኮይኑ፣ ከምኡ ዝብል ርእይቶ ኣለዎም እንተ ደኣ ኮይኑ፣ እዚ ኩሉ መቕተልትን ስታይን ዝመፀ ንዕኡ ንባዕሉ ከመይ ክምልሱ እዮም? ሓደ ፈሪሖም እሞ ካልኣይ ግዜ ሽግር ከየምፅኣልና ምእንቲ ምስ ኢሳያስ ዝብሎ ዘሎ ንዓበል ሰለዋዕለ እንዳበሉ ቢላዲ ቢላዲ እንዳበሉ፣ ንዓ እንታይ ካ ደሊኻ በታ ዝበልካያ ኪድ ክብሉ ፈሪሖም ገለመለ ተኮይኑ እዚ ካልእ ነገር እዩ ማለት እዩ። ሕጂ እቲ ውሽጣዊ ኩነታቶም ንሕና ክንዛረበሉ ንኽእል ኢና፣ ግን እሳቶም እንታይ ይሓስቡ እቲ very ኣገዳሲ እዩ ማለት እዩ። That's why ዝብል ዘለኹ እቲ ኣብይ ዓብዲ ዝበሎ፣ ኣብይ ኣሕመድ ዝበሎ ምስ ግዜ ዝረአ ጉዳይ እዩ። ግን ኣብ ግምት ከነእትዎ ዘለና ብዙሕ ነገራት ኣሎ፣ ብዙሕ ነገራት ኣሎ። እዛ final and binding ዝበሃል ኣብኣ ኣይትጥቀጡ። ምክንያቱ እንታይ ኮይኑ፣ እንታይ እዩ እሞ ተረኺቡ? ኣነ ንዓይ ሓንቲ ሕቶ ዝመፀኒ እንታይ ይመስለኩም? እንታይ እዩ ተረኺቡ? ንኣብነት ንክንደይ ዓመታት ኢትዮጵያ መንገዶም ነይርዎም፣ ኤርትራ መንገዳ ነይርዋ፣ ብኸምኡ ኣይተሓንፀፀን። ሕጂስ እንታይ ስለ ዝተረኽበ እዩ ሓድሽ፣ እንታይ ስለ ዝተረኽበ እዩ እቲ ነገር ክውዳእ? እንታይ ስለ ዝተረኽበ እዩ? ንኣብነት ኢትዮጵያ ሽግር ስለ ዝበፅሖም፣ ተቃወምቲ ስለ ዝበርትዕዎም ገለመለ፣ እሞ እዚኣ ከዓ ንፋስ ከይተእትወልና ንዑ ብሓደ እዚታት ገለ፣ እዚ ድዩ እቲ ሕቶ? እሱ ድዩ እቲ ውረድ፣ ሕቶ? ውረድ፣ ውረድ፣ ብዙሓት ሕቶ ኣብዚኣ፣ ውረድ፣ ውረድ። ባዕ፣ እንታይ ኢኻ ትዛረብ ዘለኻ? እሱ ድዩ እቲ ሕቶ? ማለት ኣግፋሕ ኣቢልና ክንርኢ ኣለና። እቲ ጉዳይ እንታይ፣ ንኣብነት no war no peace ንክንደይ ዓመታት ከይዱ? ሕጂስ እንታይ ስለ ዝተቐየረ እዮም ኢትዮጵያሲ ነታ ናይ እታ ሓሙሽተ ነጥቢ ድሮፕ ገይሮምሲ በቲ ኤርትራ ትብሎም ዘላስ ክገብሩሲ እንታይ ስለ ዝተረኽበ እዩ? እንታይ ስለ ዝተረኽበ እዩ እቲ ወል፣ እንታይ ኢኻ ትብል ዘለኻ? ኣይተረኽበን ጠጠው ይብሉ እያ፣ ሒዞማ ኮፍ ይበሉ፣ ዑና ኮኑ። ተፈሪዱ እኮ እዩ። ንሕና we are ኤርትራ፣ ኢሳያስ ናይ ኤርትራ፣ ኤርትራ ናይ ኤርትራ፣ ብሰንኪ ኢሳያስ ሃገር ክትብደል የብላን። ሃገር እኮ፣ ኤርትራ ትበሃል ሃገር እኮ ናይ 6 ሚልዮን ሃገር። That is the boss. ንሕና ኢንክሪሚኔት ንሃገር፣ ተወከል፣ ተወከል፣ ኢንክሪሚኔት ንኤርትራ ክንገብራ የብልናን። ኣብሶሉትሊ ጌጋ እዩ። መን እዩ? ኣነ ዶ ገይረ ከምኡ ዘይለካ? ኖ፣ ኖ፣ ንሕና ኣነ ብለካ ኣለኹ። ዚስ ኣምሓራ እዚኦም ወያነ እዚኣቶም ንኣዲስ ኣበባ ህዝባዊ ግንባር ኣእትያቶም ታንካ ገይራ ዘቐመጠቶም ተመሊሾም ብተንኮል 19,000 ኣሕዋትና ዝቀተሉና ሰባት እዮም። ፍርዲ ቤት ተኸይዱ ከምቲ ናይ የመን ፍርዲ ቤት ተኸይዶም፣ it is not our headache። እንተ ወፂኦም ክወፁ እዮም፣ እንተ ደይ ወፂኦም ኣብ ባድመ ክንቅመጥ ኢና እንተ ኢሎም ን10 ዓመት ግደፎም ይቀመጡ። ባድመ እዩ ዋላ ካሽሚር እኮ እያ ትረፍ። ግን ኤርትራ ሶቨሬን ኤርትራ ከምዚ ትብሎ ዘለኻ ኣሎ ውሽጢ ናታቶም ድልየት ኣለዎም። ግን ተፈሪዱ እዩ ከምቲ ኢድሪስ ባጎ ዝበሎ ፋይናል ኦን ባይንዲንግ ተፈሪዱ። ጥራይ ክወፁ እዩ ዘለዎም። ብዕራይና ክቡና ኣለዎም፣ እቲ ዝሰረቁ መሬትና ክቡና ኣለዎም። ንሕና ምስዚኦም ኣይንዛረብ። ኣነ ገርመካ እዩ። ኣነ ኣምባራት ኣነ ናይ መን መሰካ ሓንቲ ነገር ኣነ ንኤርትራ ብሰንኪ ኢሳያስ እዩ እቲ ሓላፊ ናይዚ ውዕል እዚ ኩሉ። ሓንተ ሰላም ክብለኩም ሃይለ ድሩዕ ዶ ሃይለ ገይሩ ኢሳያስ is now the president leader of Eritrea። ምስኡ ምስ ካቢነት ናቱ ኔጎሲዬሽን ዝገብሮ እዚ ፈቲና ከይፈቲ ብሓቂ we are no እኮ ንሕና። ስለዚ ንሕና ንኤርትራ ላዕሊ ኢና ክሰዳ ዘለና። እንታይ ኣለ ካብ ዝዶ ተቐርሐ ሰብኣይ እዚ ሕጂ ገይሩ ገይሩ ኣይገበረን። ናይ ግድን ክገብር እዩ። ናይ ግድን ክገብሮ እዩ። ምክንያቱ በለኒ፣ ምክንያቱ በለኒ ኤርትራ እዚ መንግስቲ ዘሎ ምስ ካልኦት ሃገራት ዓረብ ምስ ካልኦት ሃገራት ጎረባብቲ ሃገር ተወዓዓለ ውዕል ኣሎ። ይዛረቡ እኮ እዮም ንሳቶም ኣብ ጋዜጣ የውፅዎ እኮ እዮም። 29 ኣፕሪል 2015 ኤርትራ ተወዓዓለቶ ውዕል እኮ ብሓይሊ ዋላ ብገንዘብ ዋላ ብኩሉ። ግን እዚኦም ሰባት እዚኣቶም ሕጂ ለቢሙ እዚ ሰብኣይ እታ ዝበላ ትሩ ላይ ኢለ ኣለኹ ኣነ። ትሩ ላይ እንተገይርዋ ገይርዋ ከምቲ እዚ ስባጎን ዝበልና ፓብሊክ ሪሌሽን እዚ PR እንድሕር ኮይኑ ግን ይግበሩ። ምክንያቱ ንሳቶም ጨኒቅዎም እዩ ዘሎ። ጨኒቅዎም እንታይ ማለት እዩ? ብዙሕ ነገራት ኣሎ ሕጂ ዝመፆም። ከመይ ጌርካ ክትፈልጥ ከም ዝጨነቆም? ጨኒቕና ኢሎምኻ ድዮም? ጨኒቅዎም እሞ ኢንሻላህ ገደል እተው። ንስኻ እንታይ ትጣበቀሎም? ኣነ ጣበቀሎም የለኹን ኣነ። ኣነ ጣበቀሎም ኣለኹ። ኣነ ከመይ እቲ ኩነታቶም ሲ ባዕሎም እዮም ዝፈልጥዎ እየ ዝብል ዘለኹ። ኢሳያስ ኢድ ኣለዎ ኣብዚ ናይ ትማሊ ኣብዚ ምንቅስቃስ። ስማዕ፣ ስምዓኒ፣ ገድሊ ሰውራ፣ ገድሊ ናይ ሳሆ፣ ገድሊ ናይ ሕብሪ፣ ገለመለ ገለመለ ገለ ኣብቲ ኢትዮጵያ ኣሎ። ኢሳያስ እንተ ደኣ ኢድ ኣለዎ ትብል እንተ ደኣ ኮንካ፣ ጽባሕ እውን ኣብ ሓደ ህውከት ጥፍኣት ንሕመፁ ኢትዮጵያ ንኢሳያስ ኣይኮንካን ትብድሎ ዘለኻ፣ ነቲ ህዝቢ ኤርትራ ኢኻ ትብድሎ ዘለኻ። ወሩ እንድሕር መፅዩ ህዝቢ ኤርትራ እዩ ክብደል እምበር ኢሳያስ ኣይኮን ዝብደል። How do you know that ኢሳያስ is giving them a lot of money? ኣለካ ድዩ ዶኩሜንት? እሞ ንኢሳያስ ትከላኸለሉ ኣለኻ? ኖ ኖ ኖ፣ ንኤርትራ እየ ዝከላኸል ዘለኹ። ኖ ኖ፣ ኤርትራ ዝበሃል ነገር ረሳዕ ዳንቶን። ኢሳያስ እዩ ኤርትራ ሒዝዋ ዘሎ። ኦኬ፣ ሓሳብካ ኣጠቃልል በል ዝሓወይ። ግርም ሰሚዕና። ኤርትራ ክንብል ከለና ብኢሳያስ ዝወሰዶ ስጉምትታት እያ ኤርትራ ትዕቀን። ኤኒወይ፣ ኣነ ክብሎ ዝጸናሕኩ እቲ ኩነታት እቲ ናቶም ኣነ ክስታይ ኣይበልኩን፣ ሓጊዝዎም ኣይሓግዝዎም ገለ ኣይበልኩን። ኣነ እሶም ከመይ ይርድእዎ እዩ ዘሎ፣ ከመይ ይሓስቡ። ሕጂ እቲ ናቱ ዘረባ ሲ ምስ ግዜ ዝረአ ጉዳይ እዩ እየ ዝብል ዘለኹ ኣነ። እዚ ንወያኔ ኣእቲናዮም፣ ወያኔ ጠሊሞምና ክብል ጸኒሑ ኪትካት፣ ንዓኻ ድሕሪ ጠሊሞምኻ እሞ ንሕና ብኣኻ ድያ ኤርትራ ትኸይድ? ንዓኻ ወላ ጋሕ የብሉኻ፣ ይጥልሙኻ። መዐቀኒ ናይ ኤርትራ እስኻ ዲኻ? እስኻ ኣይኮንካን መዐቀኒ ናይ ኤርትራ። ከመይ ገይረ ክኸውን ደኣ ኣንታ ሓወይ? ኣነ ደኣ ከመይ ገይረ ክኸውን? ኢሳያስ እኳ ንስኻ ሕጂ ኣብ ካልእ፣ ኣነ እኮ ዝገርመካ ዘለኹ፣ ንሕና እኮ the same garbage። ገርመካ እኮ፣ ኣነ ናይ ጠሊሞም ይበልኩኻ። እዞም ወያነ እዚኣቶም ጠለምቲ፣ መሬትና ወሲዶም ዘለዉ ቀተልቲ እዮም። ኣብ ፍርዲ ቤት ከይዶም ተሳዒሮም። እንታይ ኢኻ ትጣበቀሎም ዘለኻ ሕጂ? ኣነ ኣይተጣበቅኩሎም። እሱ ድሓን ድሓን። ንዓይ ሕጂ ንዓይ ኣይትወንጅለኒ። ኢሳያስ ኣይረኸበካን እዩ። ኣነ ግን ኣብዚ ስለ ዘለኹ ንዓይ ኣይትወንጅለኒ። ሓሳብካ ኣጠቃልል። ንዓኻ ኣይወንጀልኩኻን እኮ። ኣነ ንኤርትራ እየ ዝውክል። ስማዕ፣ እቶም ንኣብነት ኣብ ኤርትራ፣ ኣብ ትግራይ ትምውሎም ሰባት ኣብዚ ጥቃይ ኣሎ፣ ኣብዚ ሓደ ኣሎ፣ ኣብዚ ሓደ ኣብ ጀርመን ኣሎ። ብኣሽሓት ገንዘብ ትኸፍሎም ዘለዋ ኤርትራውያን ኢትዮጵያ እንታይ ክገብሩ ኢሎም እያ? እንታይ ክገብሩላ ኢላ እያ? ስለዚ ኣነ ክነግረካ ኣለኹ። ኣነ ንዓይ ኣይትወንጅለኒ፣ ንዓኻ ኣይወንጀልኩኻን። ኣነ ዝበልኩኻ ግን ንኤርትራ ተወከል የለኻን። ኣጠቓልል። ኣነ ሰምዓካ ኣለኹን። ኣጠቓልል። ኦኬ። ኦኬ። ኣነ እኳ ክዛረብ ኣይጸናሕኩን፣ ዳንቶን ክዛረብ ጸኒሑ። እወ፣ ትቆራረጸካ ኣላ መስለኒ። ኣጠቓልል እሞ ውረድ ምእንቲ ክንቅጽል ማለት እየ። የቐንየለይ። ኸላስ፣ ኣነ ኣጠቓሊለ እየ። እቲ ኩሉ ነገር ምስ ግዜ ምርኣይ እዩ። ምስ ግዜ ምርኣይ ከኣ ኣግፍሕ ኣቢልካ ምርኣይ እዩ ሓደ። ካልኣይ ነገር፣ እዚ ኣብ ፖለቲካ ነቒጽካ ከምዚኣ እያ ተዘይኮይና ኣይትኸውንን እያ ክትብል ኣይትኽእልን ኢኻ። ከምኡ ንኽትብል ሕቖ ክህልወካ ኣለዎ። ሕጂ እቲ ዝመጽእ መፍትሒ ኣብ መጨረሽትኡ ነቲ ፋይናል ባይንዲንግ ዝበሃል ናይ ኣልጀርስ ዲሲሽን ንዕኡ ኣብ ግብሪ ምውዓል እዩ። እዚ ሓደ። ካልኣይ ነገር ከኣ ከይትርስዑ፣ ኤርትራ ከማን ኣብቲ ናይ ኣልጀርያ ስምምዕ ጥሒሳ ከም ዘላ ከማን ክትፈልጡ ኣለኩም። ጥሒሳ ከም ዘላ፣ እሱ ንባዕሉ ሓደ ፍኹሰት ከም ዘምጽኣሉ ነቲ መንግስቲ ክትርድኡ ኣለኩም። ንባዕሉ ነቲ ናይ ፒስ ኪፒን ፎርስ ሰጒጓቶ። ንባዕሉ ኢሳያስ፣ if he was really smart፣ እቲ ናይ ፒስ ፎርስ ኣብኡ ክገድፎም ነይርዎ። UN ንባዕሉ ሽዑ ዓቕላ ጸቢብዋ፣ ነቲ ዓቕላ ጸቢብዋ ናይቶም ፒስ ኪፒን ክትቀልብ ገለ ነገር ምንቅስቃስ ምስ ኣንቀሳቐሰት ማለት እዩ። ሕጂ ንባዕሉ ኢሳያስ ከምዚ ኢትዮጵያ ጥሒሳ ነቲ ክስታይ፣ ኢሳያስ ከማን ጥሒሱ እንድዩ። ወላ ሕጂ ድሕሪ ሰሚዕኩሞ፣ ኤውሮጳ ይኹን UN ይኹን ገለ ብዛዕባ እዚ ክመጽእ ከሎ እንታይ እዮም ዝብሉ? ክልቲኦም ዓድታት ብሰላም ክፈትሕዎ ኣለዎም፣ ብሰላም ነቲ ውሳነ ኣብ ግብሪ ከውዕልዎ ኣለዎም እዮም ዝብሉ። ምኽንያቱ እንኮላይ ኤርትራ ዝጠሓሰቶ ካብቲ ስምምዕ ኣሎ። ስለዚ መንደቕ መንደቕ እንዳሓዝኩም ኣይትኺዱ። መንደቕ መንደቕ እንዳሓዝኩም ኣይትኺዱ። ወይ ከዓ ክስታይ ሒዝኩም ኣይትዛረቡ፣ ሳይድ ሒዝኩም ኣይትዛረቡ። ነቲ ጉዳይ ከመይ ይፍታሕ ክትሓስቡ ኣለኩም። ነቲ ቦርደር ከመይ ይፍታሕ፣ ከመይ ይፍታሕ፣ መፍትሒ እንታይ እዩ? ኖ፣ ግን በዚኣ ኢና ንኸይድ ተዳኢልካ፣ እሳ ተደይሰርሐትከ፣ ከምኡ ኢልካ ትሱቕ ኢልካ ትነብር? ሕጂ ሳይድ ሒዝኩም ኣይትዛረቡ፣ ንዓድኹም ሕሰቡ። ንልኡላውነት ናይ ኤርትራ ከመይ ገይሩ ከም ዝኸብር ናብኡ ሕሰቡ። መንደቕ መንደቕ እንዳሓዝኩም ኣይትዛረቡ። ማይክ ፍሪ። ኦኬ፣ ተወከል። ጅማ ኣለኹ ዶ? ቅድሜኻ። እድሪስ፣ ኖ፣ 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 ዋ፣ ናይ፣ ሕጂ ናተያ። ግደፍ። ኦኬ፣ 8 ደቂቃ ኣለካ፣ 8 ደቂቃ። ዋላ ክንዱ ኣይዛረብን ዳንቶን፣ ሕራይ፣ ኦኬ። ዓቃብ ሰላም ዝሰጎጎት ቀዳማይ መን እያ ዳንቱን? ዓቃብ ሰላም ካብ ዶባት ዝሰጎጎት መን እያ? ምስክርነት ኣብ ዓዲ ኣዴኹም ኣደይ ተኸሲሳ፣ ኣነ ኣደይ ተኸሲሳ ስብለካ ኣለኹ። ቁርኣን ሃሪበ ገይራ ከላ ገበረትን እብል። እንታይ ክብለካ እየ ኣነ? ኤርትራ ኢላቶም ኣይተቢልኹም። ውፁላ ኢላቶም። ውፁላ ኢላቶም። ኣታ ዳንቶን ሓወይ ኣይትሕረቕ፣ ኣይትሕረቕ፣ ቀስ በል እንዶ እሞ ዝሓን። ዓቃብ ሰላም ዝሰጎጎት መን እያ? ዝፈልጥ ሰብ ተልዩ ማይ ሒዙ እስከ ይንገረኒ። ኣነ ይፈልጦ እየ ጽቡቕ ገይረ። ዓቃብ ሰላም ኣብ መንጎ ኢትዮጵያን ኤርትራን ዝነበረ ኣብ ዓቃብ ሰላም ቀዳምነት ዝሰጎጎት መን እያ? ኤርትራ እያ ሰጒጓ። እዚኣ ዝኽሕድ ኣለዋ ድዩ? ዝኽሕድ ኣሎ ነዚኣ? ስለምንታይ? ነዚ ኢና ኸዓ ንሕና ፈላጣት ኣምፁልና፣ ፀውዑልና ንብል ዘለና ዳንቶን ሓወይ። መጀመርያ ደሓን ቀስ በል፣ ኣሕዋትካ ኣለና። ኩሎም ንዛረቦ ዘለና ኸዓ ምእንቲ ህዝቢ ኤርትራ ደኣ እምበር ምእንቲ ካልእ ኣይኮነን። ዓቃብ ሰላም ዝሰጎገ መንግስቲ ኤርትራ እዩ። ውክልና ናይ ክልተ ዶባት ዝተዋህቦ ብኤርትራ ዝኣሰረ መንግስቲ ኤርትራ እዩ። ብናይ ኤርትራ እየ ዝኸይድ ኣነ። ብናይ ኢትዮጵያ ኣነ ሕማም የብለይን፣ ሕማም የብለይን። ብዛዕባ ኢትዮጵያ ሚኒን ኣይትበሉ። ምዕባለ ኢትዮጵያ በፂሓቶ ዘላ ኪዱ ርኣይዋ። ከም ሰብ ከማን ሓሲባትና ኣይትፈልጥን እያ፣ ያ ጀማዓት ኬር። እንታይ ኢኹም ትብሉ ዘለኹም? ፍጹም የለኹምን የለናን። ሓሲባትና ኣይትፈልጥን እያ። እቲ ህዝቢ እዩ ዘደንግፅ። ያው ዝዛረበካ ከምዚ ንሕና ረኺብናዮ ዘለና ንዓኻትኩም የማስልኩም እዮም ዝብሉ። ካብ ኢትዮጵያ ኣብ ደስ ዝበሎም ፓስፖርት ከም ዝመፁ ትፈልጡ ዶ? ኣብ ደስ ዝበሎ ዜጋ ኢትዮጵያዊ ኣብ ደስ ዝበሎ ብፓስፖርት ብነፋሪት ከም ዝዓልብ ንፈልጥ ዶ? ከምዚ ፌርየን ፌርየን በቃ ኦይ ኣይኮነን። ሕጂ ብዛዕባ ናይ ኤርትራ ዘይንዘረብ ዓመፅ እቶም ኖ ኖ ኖ ኖ ትብሉ ዘለኹም እዝግሄር ይፍትሓልኩም። ኤርትራ ዓቃብ ሰላም ብምንታይ ደኣ እንታይ ኣሽሙ ተገይሩሉ? ንፈልጥ ዲና ኸ? ንምዃኑስ ንፈልጦ ዲና? እቲ ታሪኽ ኩሉ እቲ ሽግር ናይ ህዝቢ ኤርትራ ወሪድዎ ዘሎ ንፈልጦ ዲና? ኣደብ ዝተገበረሉ ደኣ ብምንታይ ድዩ? ብምንታይ ድዩ ተቐይሩ ዘሎ? ዕንኪሊል ዝብል ዘይ መሬቱን ዘይ ሕክምንኡን ክኾልል ዝውዕል ዘሎ? ዓቕሉ እኮ እዩ ጸይብዎ። ነፋሪት ኢትዮጵያ ዶ ተኸልኪላ እያ? ጀርመን፣ ዳንቶን ኣብ ጀርመን ኢኻ ትቕመጥ። ኣብ ሰሙን ክንደይ ግዜ ፍራንክፈርት ትዓልብ? ኣላ ድያ ናይ ኤርትራ ኣብ ጀርመን ትዓልብ? የለን። ብዓለም ተቐይድና ኢና ንኸይድ ኢና ንብል ዘለና። እቲ ዓለም ዝፈረዶ ኮይና ንመን ኢና ክንኣምን? ቁንቁል ኣፍካ ገዲፍካ ዋላ ርእስኻ ንላዕሊ ንታሕቲ ግበሮ። ኣበይ ኣላ እታ ነፋሪት፣ ነፋሪት ኤርትራ ኣላ ንብላ ዳ ኣበይ ዳ ኣላ? እንታይ ኢኹም ትብላ? ስም ወረ ኣለዋ ስቕ ኢሉ ጥዑም ስም ሒዛ ትኸይድ። የለናን፣ የላን። ኣውሶ እዚ ተገይሩ በዚ ክንከውን ኣይንኽእል ኢና። ኣብዚ ሕጂ ዘለናዮ ህይወት ኣንቱም ኣሕዋተይ፣ ኣንቱም ኣቦታት፣ ኣንታ ዳንቶን ሓወይ፣ ኣንታ በጃኹም፣ ኣንታ ስለዚ ህዝቢ፣ ስለዚ ኣብ መንቃቑሮ ኣትዩ ዘሎ፣ ትንፋስ ሓፂርዎ ዘሎ፣ ዝቕጥቀጥ ዘሎ፣ ኣብኡ እንዶ ከመይ ኢና ክንፈትሖ እንኽእል? ምስ ኢትዮጵያ ተባኢስና፣ ምስ ትግራይ ተባኢስና፣ ምስ ሱዳን ተባኢስና፣ ምስ ካልእ ተባኢስና ፍታሕ ኣይመፅን እዩ። ሰላም ምስ ንገብር ንሕና ኢና ኣብ ፀልማት ዘለና፣ ንሕና ኢና ኣብ ሽግር ዘለና። እወ ኣንቱም ሰባት ንዑባ፣ ኣንቱም ኣቦታት፣ ኣንታ ግደፉ እባ ጨካናት ኣይንኹን። ከመይ ዲና ንገብራ ዘለና? ንዕኦም እኮ ንሕና እኮ ኢና ነትረሎም ዘለና። ንዕኦም እኮ ንሕና ኢና ኣብ ሽግር ነእትዎም ዘለና። ነዚ ሽግር እዚ ኣትዮሞ ዘለዉ ሽግርን መከራን ኣብ ያኸ ሽንቶም እናሰተዩ ህዝቢ ኤርትራ ብምሉኡ ምስ ናይ ጅብብትን ኩሉ ህዝቢ ኤርትራ ፍርዲ ኣብ እስር ቤት ተፈሪዱ እናሃለወ ነዚ ቁሩብ ክስታ ክንገብሮ ኣይንኽእልን? ነታ ህይወትና ኣባብኣ ንውሰዳ። ኣንታ ግደፉ። ኣደራዕ ዘውረደ ነዚ ኩሉ ሕጂ ንዓይ ንዳንቶ ነቲ ሓደ ነቲ ሓደ ሜኽ ዘብለና ዘሎ መን? ሓደ ውልቀ ሰብ ኮይኑ፣ ሓደ ውልቀ ሰብ ሰዓብቱ ከዓ ኣለውዎ። ነዚኣ ክንፈትሓስ ቀላል ነገር እኮ እያ፣ ቀላል። ዳኛ ኣትዩኳስ ዳኛ ኣየድልየንን እየ ዝበለ ኢሳያስ እዩ። ብዛዕባ ናይ ባድመ ክንዛረብ ተዳ ኮይና ዳኛ ንዓይ ኣየድልን እዩ ዝበለ ኢሳያስ እዩ። ውክልና ዝተዋህበ ካብ ኣጥፍአ ዳኛ ኣየድልየንን እዩ ዝበለ ካብ ናይ ዓቃብ ሰላም ዘውፅአ ብዛዕባ ባድመ ኢልና ሕጂ እዚ ብዛዕባ ባድመ ኢልና ክዛረበልና ኢና ንሓስብ። ኣንታ ምሁራት ዘይኮንኩም ልዕለና ልዕለና ዕድመ ኣለኩም። ሓቀኛታት ተቃለስቲ እንተ ደኣ ኮንኩም ንሕና ኢና ባድመ ሕጊ ከነብፅሐሉ ንኽእል። ሕጊ ከብፅሐሉ ዝኽእል ምንም የለን። እቲ ኣስላማይ ክስታናይ ኩሉ ኣብ እስር ቤት ይቕመጥ ኣሎ፣ ይነብር ኣሎ፣ ይእሰር ኣሎ፣ ይመውት ኣሎ፣ ይሕነቕ ኣሎ። ያ ንዑ ግደፉ። ኣውደ ዓመት እዩ፣ ንዛረብ ኣለና። እቲ ሽግርን መከራን እዚ ሕጂ ንዛረቦ ዘለና ኣቦታትና ንብለኩም ኣለና። ኣቦታትኩም ከዓ ትሕቲ መሬት ኣትዮም ኣለዉ። ህይወት ከዓ የሕልፉ ኣለዉ። ክንመውት ኢና እናበሉ እኮ እዮም መትዮም። ትማሊ እዚ ትማሊ ክንመውት ኣለና እናበሉ እዮም መይቶም። መን ኢኻ ፈራዲ ክትከውን ኣብዚ ብዛዕባ ባድመን ብዛዕባ ካልእን መን ኢኻ ኣብዚ ኮይና ክንዛረብ? ንዓ ውረድ እስከ ክንዛረብ ብዛዕባ ባድመ እንድሕር ኮይና ኣብ መሬት ኮንካ ኢኻ ትዛረብ። ነዚ ገለ ነገር ክንገብረሉ ክንክእል ኣለና። መእሰሪ ንግበረሉ ዳንቶን ሓወይ። ኣስላማይና ክስታንና ሕሉፍ ሓሊፉና ንታሪክ ህዝቢ ኤርትራ ፋሕ ዘብል ግዜ ኮይና በፂሕና። ንዓይ ንዓኻን ብጎና ይፍታሕ ንህዝቢ ኤርትራ ዘውርደሉ ኖ። ኣብ ልዕሊ ሽግር ሽግር ንፈጥረሉ ኣለና ነዚ ህዝቢ እዚ ክንብል እንታይ ኢኹም ክትብሉና? ካብ እዝግስ ደቀኹም ኢና። ናይ ብሓቂ ብልቢ ነዚ ህዝቢ እዚ ንሰርሕ እንተኮይና ብልቢ ሕማም እንተ ደኣ ሃልዩና ፓልቶክ ጥራሕ ገይሩ ኣነ ኣይወስደን እዩ። ምስ ብዙሓት ሰባት የራኽብ እዩ። ምስ ብዙሓት ደለይቲ ፍትሒ የራኽብ እዩ። ግን ክንበፅሖ ዘይንኽእል፣ ክንገብሮ ዘይንኽእል፣ በቃ ኩሉ ነገር ኣብዚ ትንታነ ንህበሉ። ንምንታይ ክገብሮ ዘይኽእል ኣነ ኣብዚ ክብል ኣይኽእልን እየ። ክገብሮ ዝግባኣኒ ነገር ንግበር። ናበይ ናበይ ኢና ንኸይድ ዘለና? መን እቲ ህዝቢ ኤርትራ፣ መን እቲ ህዝቢ ኢትዮጵያ ወይ ትግራይ ዝጸልእ ክንፈልጦ ክንክእል ኣለና። እንታይ ፍላይ ኣለና ብዛዕባ ህዝቢ ኤርትራ፣ ብዛዕባ ህዝቢ ትግራይ ክንዛረብ እንድሕር ኮይና? እንታይ ፍላይ ኣለና ንሕና ካብ ኢሳያስ? ሓልዮት የብለይን ኣነ ብዛዕባ ህዝቢ ኢትዮጵያ። ንዓይ ከም ጎረቤተይ ዳንቶን ጎረቤተይ እንድሕር ኮይኑ ካብ ዝኾነ ይኹን ናይጀርያ ይኹን ካልእ ይኹን ከኽብሮ ግን መሰለይ፣ መሰለይ ክሕልወለይ እንድሕር ኮይኑ ዳንቶን መሰሉ ክሕልወሉ ክኽእል ኣለኒ። እዚ ዶ ኣይኮነን እዩ? እዚ ስለ ዝሰኣና ዶ ኣይኮንና ኢና ፋሕ ጨንገራሕ ኢና ዘለና ከም ደቂ ዛግራ? ኣንቱም ኣሕዋተይ እንታይ ኢና ፀላእቲ ነብዝሕ? ንምንታይ ኢና ፀላእቲ ነብዝሕ? ብኸመይ ደኣ እያ እና ናጽነት ክትረክብ ንብላ ዘለና? ብኸመይ ደኣ ኢና ቅዋም ክትፈጥር ክግበረላ ክኽእል ኣለዎ? ብኸመይ ደኣ እዩ ዲሞክራሲ ክግበረላ? ነገር ነጋዳይ ሕረስ ሓረስታይ ክኸውን ኣለዎ ደይኮነን እዩ ነይሩ። ካበይ ናበይ ድዩ ክነግድ? ካበይ ናበይ ድዩ ክገይሽ? ካበይ ናበይ ድዩ ክሓርስ? ንምንታይ ኢና ጸላእትና ነብዝሕ? ወይስ ክንገብር ስለ ዘይንኽእል በቃ፣ ያ ንዑ ብዛዕባ ንህዝቢ ኤርትራ ከመይ ገይሩ ክንፈትሓሉ ክንክእል ኣለና፣ ኣብኡ ንኸይድ። ናበይ ኢና ጸግዒ ጸግዒ ንኸይድ ከም ዓባቕ ጤል? ኣነ ንወያነ ክሕለቐላ ዳንቶን ኣብ መንጎ እዩ፣ ኣብ መንጎ ክልቴና ክርቢት ክሽርጠጥ። ኖ፣ ኣይፋል፣ ኣይፋሉን። ሓደ ዓቢ ዳዕሮ ጽላል ቦታትና ኣብ መንጎ መዓልኩም ክንባ ማለትሲ ዓቃቢ ሰላም እንድሕር ኢሉ ሓይሉ ከፍልጥ ወያነ ሒዝዎ ንባድመ ሓይሉ ንኸፍልጥ ወያነ ንባድመ ሒዝዎ ኣሎ። ዓቕሚ ዘይብሉ ኢሉ ግደፍ እንታይ ገይሩ ብድሕሪ ኢሉ ስዎም ዶ ንወያነ ካብ ባድመ ኣይከኣለን። ወላ ሓንቲ ነገር መፍትሒ ይገብረን። ባድመ፣ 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 ባድመ። ራይ ንኹንና ነዚ ሃገር ብዛዕባ ባድመ ዝሓሊ ሰብ ብዛዕባ ባድመ ሙሉእ መሰል ኣለካ። ኣብ ኢትዮጵያ ኸድካ ዲግ ኢልካ ብዛዕባ ትዛረብ። ታሮ ኢለ ቃትን ሕግን ጌርና ብሰላም ክንቦታ እዚ ሙሉእ መሰል ኣለኒ። ሪኦዮ እየ ኣነ። ምዃኑ ከዓ ኢትዮጵያውያን ኩሎም ፈልጥዎ እዮም። ዝኽልክለካ ሰብ የለን። ነዚኣ ዝገብር ኣሎ ድዩ? ኣሎ? ካብ ውድባት ይኹን ካብ ካልእ ይኹን ተኣለው ኢልና ዝብል ካብ ደለይቲ ፍትሒ ኣሎ? የለን፣ ኣይረኣኹን። ባድመ ናይ ኤርትራ ምዃና ግን የረጋግጹልካ እዮም ባዕሎም እውን። ባድመ ሕጂ ይኮነና ኣብ ወያነ ቃልሲ ወይ ኩናት ወይ ኣሕዋትና ስለ ዝተሰውእሉ፣ ካልእ ስለ ዝተገበረሉ መኣስ እዩ ኣብ ውሽጢ ምምሕዳር ናይ ኢትዮጵያ ዝኣተወሉ መኣስ ዓመተ ምህረት እዩ? ንፈልጦ ዶ እዚ ጉዳይ እዚ? ንፈልጦ ኢና? ቤት ትምህርቱ ካልኡ ካልኡ ብዙሕ ከም ዝነበሮ ንፈልጥ ዶ? ኣብ ግዜ ጀብሃ መኣስ እዩ ኣብ ገምሃሎ ጓል ገምሃሎ ኩናት ዝተገበረሉ? ብህዝቢ ብናይ ኢትዮጵያ ዶ ኣይኮነን እዩ ዝመሓደር ነይሩ? መለስ ነብሱ ይምሓር እውን ኢዱ እዩ። ንሕና ባድመ ኣይኮነን መባእሲና መቃለሲና እዚ ተባሂሉ እዩ። ሕጂ ሰዋስው ከምፅኣሉ ኣይደልን እየ። እቶም ኣንበብትን እቶም ትፈልጡን ኣለኹም። ዝፈልጦ ነገር ተዳሃልዩ ግን ንሕና ብዛዕባ ባድመ ክንዛረብ እንተ ደኣ ኮይንና መጀመርያ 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 ክንገብሮ ዝግባኣና ነገር ብዙሕ ነገር ኣሎ። ኦኬ ዳንቶን ሓወይ፣ ብዙሕ ነገር ኣሎ። ነዛ ሕጂ ኣነ እዚኣ ዝልፍልፋ ዘለኹ እዛ መስትያት ህይወት ይሓልፍ ኣሎ። ስለዚ ንምንታይ ኢና እቲ ሰላም ምስ ጎረቤት ንምንታይ ኢና ንጸልኦ? ሰላም ምስ ጎረቤት ትሓቶ ነገር ተዳ ሃልዩካ መጀመርያ ሰላም ክትገብር ክትክእል ኣለካ። እንዳንጸርጸርኩ ምስ ዳንቶን ክረዳዳእ ኣይኽእልን እየ። ክሓቶ እንድሕር ደኣ ኮይነ ግን ንዓስኪ ዳንቶን እዛ ደረት እዚኣስ ቁሩብ ኣቐይንን ኣቢልካያ ኣለኻ እሞ ተጋጊኻ ኣለኻ ክብሎ እንተ ደኣ ኮይነ ኣብ ጣውላ ክመጽእ ክኽእል ኣለኒ። እንድሕር ደኣ ከምዚ ዘጓዕብዕ ኮይነ ግን ንሱ ከጓዕብዕ እዩ። ኮንታ እታ ደረተይ ከም ቀናና ክትነብር እያ፣ ኩሉ ግዜ ቀናን ክትከውን እያ። መፍትሒ የብሉን። ንዑ በጃኻትኩም ምእንቲ እዚ ቃልሲ ሕጂ እውን ወዲ ድሙ ከም ቀደሙ ንኸይኸውን እዚ ተላዒሉ ዘሎ ጉዳይ ኣብ ጥርዙ ክበጽሕ እንድሕር ደኣ ኮይኑ እሞ ሕማም እንተ ደኣ ሃልዩና ሕማም ናይ ቃልሲ እንተ ደኣ ሃልዩና ናይ ቃልሲ ንግበር። መጀመርያ ንሕና እንታይ ክንገብር ከም ዘለና ንኢትዮጵያ ንመንግስቲ ኢትዮጵያ እንታይ ኢልና ከም ንሓቶ ክንፈልጥ ክንክእል ኣለና። ነዚ ክንፈልጥ እንተ ደኣ ኮይና ከዓ ኣብ ፓልቶክ ዘይኮነ ኣብ ፓልቶክ ግዜን ሰዓትን ኣበይ ጌርና ተራኺብና ኢሂን ምሂን ንበሃሃለሉ ከም ደላይ ፍትሒ ብዘየፈላላይ በስላማይ ክሳናይ ዘይኮነ ብጉራደ ዘተሓራሩ ግዳ መፂኦም ናይ ኣለዉ ኣብ ውሽጢ ክልተ ኣብ ውሽጢ ሓደ ሃገር። ስለዚ ካብዚ ወፂና ኣበይ ክንራኸብ እንታይ ክንብሎ ኣለና እንታይ እዩ ድልየትና ክንብል እንተ ደኣ ኮይኑ ኣብዚ ክንዘራረብ ክንክን ኣለና። ቅረታ ማይክ ፍሪ ጎብለል ሓወይ ናይ ብሓቂ ክትበፅሖ ዘይግባእካ ዘይንኽእል ነገር ምዝራብ ብጣዕሚ እንታይ ሽሙ ሶሪ ማይክ ፍሪ ብሩክ ለይቲ ድማ መንገዲ።